ድምፂ ሓፋሽ ህዝብና። ጨርናዊ ሓፋሽ ሃፀይነት ከሎ ተደራቢ ሓይሊ ኸታን እንታይ ናኸተሎ ተበራበር ሓፋሽ ሻምላኻና ከሎ ታሪኽ ክፍፀም ገና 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 ኣብ ውሽጢ መስርሕና። ሓፋሽ ሃፀይነት ከሎ ተደራቢ ሓፋሽ እንታይ ናኸተሎ ተበራበር ሓፋሽ ሻምላኻና ከሎ ታሪኽ ክፍፀም ገና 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 ኣብ ውሽጢ መስርሕና። ናብ ጣልማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምዃን ኣብዪ ወንበራታ ክንደይ ኳ ፅዒሩ። ዘበነ ጓዕፅፅ ውጥን ውራ ውራ ታሪኽ ፍፅም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀፅራ ዳምና ምስ ውፁእ ሓፋሽ ህዝብና። ዓለም ይቀየር ሜላታት ዓቐኑ ፈላለ ይኹን ግን ድምዓት ታሪኽ ቃልሲ ሓፋሽ በታዩ ዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውፅዓት። ሕራይ ደጊምና ተመሊስናኩም ኣለና። ኩሉ ግዜ ኣብ ናይ ከምዚ ዓይነት ርብርብ እዩ። ከምቲ ዓንተወይ ድብለኩም ፀናሕኹ ኻይ ኣብቲ ውቅያኖስ ኣሎ፣ ወታደር ኣሎ፣ ዓሳ ኣሎ፣ ነብሪ ኣሎ፣ ገበል ኣሎ። ሕጂ እውን ርእሲ ዘይብሉ እንተሎ ኣብዛ ዓለም ርእሲ ሓምሓም ትግራዋይ እዩ። መንግስታዊ መርበባት ናቶም ዋላ እኳ እንተኾነ በቲ ንሳቶም ዝብልዎ ባጀት ናይ ዓድዋ ክንዲ ተተሰልዐ እንተተሰልዐ፣ ዓድዋ ዘምሃረቶም ወይ ዝሰልዐቶ ገንዘብ ክንዲ ተሰልዐ እንተተሰልዐ፣ ክሳብ ብሂወት ዘለና ብፍላይ እዚ ወለዶ እዚ ናብቲ ዝመፅእ ዘሎ ወለዶ ትግራዋይ መን እዩ? ካልእ ታሪክ ምስናድ የለን። ብፍላይ ኣነ ክትፈልጥዎ ዘለኩም ደቂ ማሕበር ለማኖ ትግራይ ክቕፅል እየ። እታ ናይ እንታይ ይበሃል ግን ኣይርስዓን እየን። ኣንፈቱ ዝተሓተ ትግራዋይ ኣብ ዓለም ምሉእ ኣንፈቱ ዝሰሓተ ተሎ ትግራዋይ እዩ። እንታይ ማለት እዩ ኣንፈቱ ምስሓት? ምኽንያቱ ንሰሜን ተበጊስካስ ንምዕራብ ምኻድ ማለት እዩ። ትግራዋይ ዝዛረቦ እምበር ዝገበሮ ኣይፈልጥን እዩ። ዝዛረቦ ጥራይ ዝፈልጥ። ንምንታይ እዩ ዝዛረቦ ጥራይ ዝፈልጥ? ምኽንያቱ ኣብ መልሓሱ ክልተ መልሓስ ኣሎ፣ ኣብ ርእሱ ክልተ መልሓስ እዩ። እቲ ሓደ ናይ ሓሶት፣ እቲ ሓደ ናይ ስርቂ፣ እቲ ሓደ ናይ ጥልመት፣ እቲ ሓደ ናይ ቅትለት፣ እቲ ሓደ ናይ ምሕሳው፣ እቲ ናይ ትግራዋይ እዚ እዩ። ሕጂ ኣንፈቱ ዝሰሓተ ከዓ ንክዛረብ እምበር ንክሓስብ ዕድል የብሉን። ምናልባት ገዛእቲ ናይ ኢትዮጵያ ከምቲ ኩሉ ግዜ ንብሎ ኣብ ልዕሊ ህዝቢ ኤርትራ ዝገበሮ ከቢድ ስምብራት፣ ማለያ ዘይብሉ ማህሰይቲ ኣብ ልዕሊ ህዝብና፣ ኣብ ልዕሊ ሃገርና ዝወረደ ብገዛእቲ ናይ ኢትዮጵያ ብፍላይ እዚኦም ዝረኣናዮም በዓል ኣድጊ ንበሎም፣ በዓል ዒሉ ንበሎም፣ በዓል ከልቢ ንበሎም፣ ዘይተኣደነ እዩ። እቲ ናቶም ጭርሖ እንታይ እዩ ነይሩ? ኣንድነት ኢትዮጵያ ወይ ሓንቲ ኢትዮጵያ ኢና እምበር ኤርትራ ትበሃል ዞባ ጥራይ እያ። ንኣብነት ከምዚ ሕጂ ዝብሎ ዘለዉ ትግራይ ማለት እዩ። ትግራይ ናይ ገዛ ርእስና ሃገር ኣለና፣ መንግስቲ ኣለና እዮም ዝብሉ። ኣብ ዓለም ትግራዋይ መንግስትን ሃገርን ዝውንን እንተሎ እሞ ዓለም ትበሃልሲ የላን፣ ተገምጢላ፣ ማዕበል ሱናሚ ተገምጢሉስ የለን ማለት እዩ። ትግራዋይ ሃገር ክፈጥርሲ ክትረፍ ምምሕዳር ክፈጥር እውን ዓቕሚ ስለ ዘይብሉ ማለት እዩ። ምናልባት ግን ኣብ ዝሓለፈ ገዛእታት ናይ ኢትዮጵያ ብዙሕ ርኢና ኢና። ኣብ ኢትዮጵያ ዝነበረ ህዝብና ንኣብነት ኣብ ኣዲስ ኣበባ ንበሎ፣ ናዝሬት ንበሎ፣ ጎንደር ንበሎ፣ ዋላ ወልቃይት ንበሎ፣ ዋላ ብሓፂሩ ኩሉ እዚ ትግራይ ንበሎ፣ ኣብዚ ሕብረተሰብ ዝነበረ ናትና ሰሪሑ ንክበልዕ ከም ገበሬ ወይ ከም ሓረስታይ ኮይኑ፣ ከም ዓቀይታይ ኮይኑ፣ ኢትዮጵያ ኣብ ግዜ ሃይለ ስላሴ ኣብ ፖለቲካ ዓለም ተዘይኣትዩ ውፃእ ካብዚ ኪደልና ኣይበለን። ገንዘብካ ናትና ኣይበለን። ንስኻ ናትና ኢኻ ኣይበሎን። እንታይ ደኣ ኢሉ? ንስኻ እመን ኣይትእመን ኤርትራ ትበሃል ሃገር የላን ዝብል ስርዓታት ናይ ኢትዮጵያ እዩ ዝነበረ፣ በቶም ፍላስፋ ዝበሃሉ ምዕራባውያን ዝተሓንፀፀ ማለት እዩ። ኣብዚ ስርዓት ናይ ትግራይ ወይ ስርዓት ዓድዋ ንብሎ ግን መሪር ስምብራት፣ ኣስካሕካሕን ኣሰቃቕን፣ ዕሸል ካብ ኣዲኡ ዝተፈለየሉ፣ ሰበይቲ ካብ በዓል ቤታን ደቃን ዝተፈለየትሉ፣ ሰብኣይ ብጥራሕ ብጃምኡ ክስትመ ጥራይ ሒዙ ዝተሰጎገሉን ከርተት ኢሉ ዘጥረዮ ገንዘብ ዝተራሰየሉ፣ ኣደ ፍርቂ ጎና ከይተቆነነት ካብ መንጎ ቆናኔት ተመንጠለትሉ፣ ቀሺ እንዳቀደሰ መስቀሉ ሕዲጎም ዝተሰጎጉሉ፣ ሼኽ እውን ካብ መስጊዱ ኣልዮም ዝጓሓፍሉ ዘመን ወይ ከዓ ስርዓት እንተሎ፣ እዚ ስርዓት ናይ ትግራይ ዝበሃል እዩ። እዞም ስርዓታት እዚኦም መንነት ንዓና እዮም ክዕድሉና ዝደልዩ ዘለዉ። እዞም መንነት እንታይ እዮም? ንኩሎም ክብለኩም ሄኖክ፣ ሕጂ ኣነ ትግራዋይ ኣቦ ወይ ኣዲኦም ወይ ሓትኖም ወይ እሞኦም ወይ ኣኮኦም ወይ ሓቦኦም ሲ ዘመደይ እንዲ ወደይ እንዲ ባዕለይ ደዕበኽዎ ብል ምጽእ እዩ። ስለምንታይ እዩ ሕጂ ነቲ መንነት ኤርትራዊ ዝደልዮ ዘሎ? ምኽንያቱ ኣብዚ መራኸቢ ብዙሃን 99.9 ኩሎም ተጋሩ እዮም ንዓና ተመሲሎም፣ ናይ ኤርትራዊ ባንዴራ ሒዞም፣ ናይ ኤርትራዊ ጅግና ስእሊ ሒዞም፣ እዚ ኩሉ እዚ ንዓና ተመሲሎም ንዓና ንምዕናው ኣብ ሶሻል ሚድያ ብባሕሪ ተኻለን ባሕሪ የለን ትግራዋይ እዩ። ቀላይ እኮ ሓምቢሱ ዘይክእል ብሰማይ ሪኢኹሞ ከም ደድኸደ ተሓኒቑ ተርፍ ተቓጺላ ተርፍ። ብታንኪ ሪኢኹሞ ኒኹም ሳላ ምዕራባውያን ዘይተሰኣነ ድለን ኩለን ኣብኡ ተሪፈን ኣለዋ። ዕንጨቲ ዲና ከነንድደን ወላ ኣብኡ ኾና እተን ብህይወተን ዘለዋ 50 ኣለዋ ዕጥቅን ስንቅን ዝገበርናየን ማለት እዩ። እዚ ዓቕሉ ዝጸበቦ ትግራዋይ ሕጂ ክዛረብ ጥራይ እዩ ዝፈልጥ። ክዛረብ ጥራይ እዩ። ኣብ 28 ስልጣን ናይ ዕድመ ናይ ትግራይ ኣብ ዓለም ደስካሕካሕ ተግባር ኣብ ልዕሊ ኤርትራውያን ዝተፈጸመ እዚ ክንብሎ ኣይንኽእልን ኢና። መርዓት ካብ ሕጽኖታ ካብ ሰበይቲ ተፈልያ፣ መርዓዊ ካብኡ ተፈልዩ፣ ኣደን ጓልን ኤይ እናተባህላ ከርተት ኢሉ ዝጸረዮ ዝረሃጾ ህዝብና ኸ ንብረቱ ተሰጊኡ፣ ገንዘቡ ተዘሚቱ። እሞኸ በዚ መጸ ደይተባህለ ጥራይ ኤርትራዊ ኹን ሓማሸናይ ተባሂሉ ደይተኣደነ ግፍዒ። ሰብኣይ ብዝወፈሮ፣ ሰበይቲ ብገዛ ብጃማ ምስ ጸንሐት፣ ከይተቆነነት እንዳቆነነት ጸንሐት፣ ቆልዓ ኣብ ቤተ ክርስቲያን ኣለ እንዳተባህለ ተርፍቲ ቆልዓ። ኣብ ስርዓታት ትግራይ ዝተሰርሐ እዩ። እዚ ኸይናቲ ንሕና መሪር ስምብራት ኣብ ልዕሊ ህዝቢ ኤርትራ ዝተፈጸመ ብስርዓታት ናይ ትግራይን ብህዝቢ ትግራይን እዩ። ከመይ ኢሎም ዳ እዮም እዚኦም ኣሕዋትና ዝብሉ ዘለዉ? እቲ ኣሕዋትና ዝብሉ ዘለዉ ሜላታት እንታይ ሕጂ? ብፍላይ ኣብ መራሕትና መጥቃዕቲ፣ ኣብ ኩሉ ሃገራዊ ዝበለ ዋላ ሶሻል ሚድያ ናትና ዝረኣኹም ሕጂ ናይ ስርዓት ዓድዋ እዩ ዝቆጻጸሮ፣ ናትና ክቆጻጸር በል ይብል። ናይ ስርዓት ዓድዋ እዩ ባጀት ሰሊዑ ነዚ ኩሉ ሜድያ ናይ ኤርትራዊ ዋላ ብጥራጦም ኣይስሕቑሉን እዮም። ምኽንያቱ ኩሎም ደቆም እዮም መብዛሕትኦም። እንታይ እዩ እቲ ታርጌት እንድሕር ተባሂሉ፣ ነዚ ሃገራዊ ታርጌት እዚ ግን እንታይ ክገብርዎ ኣለዉ? ክብትንዎ ኣለዉ። እዚ ግን ዓቕሚ ዘለዎ ትግራዋይ ኣለና፣ ነቲ ምክሕቲ ኢለ ኣይኮንኩ። ህዝባዊ ሚድያ ዓቕሚ ዘለዎ ትግራዋይ ኣብዚ ክኣቱ ይክእል እዩ። ካብኡ ክንረግጽ ንኽእል። ምናልባት ባሕሪ እውን ፍሊት ፊፍ ኣቢሉ ከንጥር ይኽእል። ነዚ ናትና ኮኔክሽን ሓንሳብ ጠጠው ክነብሎ ንኽእል። ትግራዋይ ግን ኣብዚ ክኣቱ ድኽእል የለን። ኣዲኡ ትግራዋይቲ ዝወለደቶ ኣብዚ ገዛና ክኣቱ ድኽእል የለን። ክፈቱ ክጸልእ ሓደ ሃመማስ እንዳ ንህቢ ክኣቱ ኣይክእልን እዩ። በዚ ጌርኩም ብሕጽር ዝበለ እንተገለጽኩሞ ቀሊል ይመስል ማለት እዩ። ምኽንያቱ ኣብቲ ውቅያኖስ ስለ ዘየለኹም ማለት እዩ። ብቐንዱ ግን እዚ ስርዓታት እዚ፣ እዚ ግፍዕታት እዚ ኣብ ልዕሊ ኤርትራ ተፈጺሙ ሕጂ እንታይ ይብሉና? ኣሕዋትና እዮም። ባዕላቶም ከ እዮም መንነት ዘዕድሉና ዘለዉ። ሓዊ ትግራዋይ ዘለዎ ሰብ ኣሎ? እቲ እሳት ሓዊ ዘንድድ ሓዊ ኣለዎ ሰብ? እቲ ገንዘብካ ሕዲጉ ዝምንጥለካ፣ እቲ ገዛኻ ሕዲጉ በዓሉ ዝሰፍሮ፣ እቲ ጥሪትካ ሕዲጉ በዓሉ ዝወፍረን፣ እቲ ገንዘብካ ሕዲጉ ገንዘብ ንዓኻ ጥራይትካ ኣብ ጤል ዘጥብበካ ጥራይትካ ብዝኽኒ ከመይ ገይሩ ሓውኻ ክኸውን ዝኽእል? ዓገብ ዝበለ ትግራዋይ ርኢኹም ትፈልጡ? እቲ ግዜ እቲ ህዝቢ ትግራይ ኣይትጠንቅፍ፣ ህዝቢ ኣይትጠንቅፍ፣ ህዝቢ ኣይትፅረፍ ትብሉ ብዙሓት ኣለኹም ናይ ጨለ መልሓስ። ምክንያቱ እቶም ናይ ጨለ መልሓስ ከዓ ብሰንኪ ፍልጠትኩም እዩ። ምክንያቱ ኣማዕዲኹም ሓዊ ትርእዩ እሞ ደብርህ እምበር ደንድድ ኮይነ ዘይመስለኩም። ወይ ገለገሌኹም ነብስኹም ስለ ዘይጠንቀፈኩም እቲ ነብሲ ብፃይኩም ወይ ነብሲ ጎረቤትኩም ደይ ነብስኹም ዝመስለኩም ሰባት ናይ ጨለ ዘረባታት ትዛረቡ ኣለኹም። እዚ ግን ጨልነት እዩ ዝበሃል። ወይ ደይ ስንኻ እምኒ ቆርጥመሉ እዩ ዝበሃል። ኣብ ዓለም ታሪክ ክስነድ እንድሕር ኣሎ ኣብ ኩሉ ግዝኣታት ርኢና ኢና። ግዝኣት ጣልያን ርኢና ኢና። ካምፖሽታቶ ተባሂሉ ኤርትራዊ ዘይከዶ ርኢና። ናይ እንግሊዝ ርኢና ኢና። ኩሉ ንብረትና ተዘሪፉ ዝኸደ። ናይ ሃይለ ስላሴ ርኢና። ኣጥዋት ኣዴታትና ኣቦታትና ማርያም ግቢ ተንጠልጢሎም። ካብኡ ዝኸፍአ ደስካሕክሕ ግን ኣብቲ ርሂፁ ዝበልዕ ገባራይ ሰፊሕ መጥቃዕቲ፣ ሰፊሕ ዝምታ፣ ሰፊሕ ወራር ዘካየደ ግን ስርዓት ናይ ትግራይ እዩ። ብቐንዱ እዚ ማሕበር ለማኖ ትግራይ ንብሎ ማለት እዩ። ስለምንታይ እዮም ደኣ እሞ ሕጂ ንኹሎም ሓለፍትና ኣሕዋቶም ዝገብርዎም? እቶም ኣክቲቪስት ናይ ትግራይ ከም በዓል ተመስገን ካሕሳይ ዝበሃል ወይ ተመስገን መን እዩ? ተመስገን ኪሮስ ማለት እዩ። ኦሪጂናል ብስም ኣቦኡ ዝፅዋዕ ትግራዋይ እንተሎ ማይክ በካ ክእል ዋላ ደብረፅዮን ትሰምዓኒ ኢኻ። ዋላ ስብሓት ነጋ ኣቦኻ ነጋ ምዃኑ ዲኻ ኦሪጂናል እንድሕር ኮይንካ ኣነ ማይክ በካ ክእል ንዝኾነ ትግራዋይ። ዋላ ነበይ ፀሃየ ኣነ ክቦ ክእል ኦሪጂናል ኣቦኡ ኣይፈልጥን እዩ ትግራዋይ። ብኦሪጂናል ኣቦኡ ዝፅዋዕ ትግራዋይ ከዓ የለን። ብሽሙ ዝፅዋዕ እውን ትግራዋይ የለን። መለስ መለስ ድሽሙ፣ ሓየሎም ሓየሎም ድሽሙ። ኣብ ትግራይ ኦሪጂናል ሽም ዝፅዋዕ የለን። ክትፈልጥዎ ዘለኩም ኣብነት ክኾነኩም ትግራዋይ ብኦሪጂን ሽሙን ሽም ኣቦኡን ዝፅዋዕ ትግራዋይ የለን። ኣተሓዛ መዝገብ ኣይፈልጥ፣ ባህሊ ናይ ኣዲኡ ይፈልጥ፣ ሰብኣያ ኣይትፈልጥ። ስለምንታይ ኣነ ኣብ ዓመት ሰለስተ ግዜ ወልዳ ዝብለኹ? ሰብ ኢኹም ንስኻትኩም ትቆፅርዎ። ኮረኮራ ዛብእ እኮ እዮም ዝወልዱ ተጋሩ። ኣብ ሓቀኛ ታሪክ ናቶም ግን ስንድ እዩ። ዝብኢ ቅርኒ ዘለዎ ዝብኢ እንጉይ ድብል ዝበልዕ። ደፍተራ፣ ቡዳ፣ ጠንቋሊ፣ ሓራዲ፣ ቀታሊ፣ ዘማቲ፣ እሱ ኣብ ትግራይ ዝተወልደ እዩ። ዘርኢ ትግራይ ኩሉ ግዜ ከምዚ እዩ። ዘርኢ ትግራይ ክምዕብል እዩ፣ ዘርኢ ትግራይ ክህብትም እዩ፣ ዘርኢ ትግራይ ኣብቲ ላዕለ ክበፅሕ እዩ ዝብል ትግራዋይ ተሎ ዓሻ ጥራይ። ምናልባት እዞም ባዕሎም ብሓይሊ መንነት ንዓና ክዕድሉና ዝኽእሉ ግን ኩሎም ንኣብነት ኣነስ ወዲ ሓትነ ይብለኒ እስያስ ምፅእ ኢለ ሓደ ትግራዋይ፣ ንዓይ ከዓ ወደይ ትብለኒ ምፅእ ኢለ ሓንቲ ሰበይቲ ወይ ሓደ ሰብኣይ ንበሎ። ተጋሩ ኢና ንሕና ኣሕዋት ኢና። ብኸመይ ኢና ተጋሩ ኣሕዋት? ካብ መዓስ ኢና ከ ኣሕዋት ኮይንና? ድሕሪ ጌም ኢዝ ኦቨር፣ ድሕሪ ኣብታ ስልጣን ዘቐመጥናዮም ናይ ኣራት ኪሎ ምልስ ኣቢልና ኣብታ ካንሸሎ ምስ ሰተናዮም ኣሕዋት ኮይንና? ካብዚ ተበጊሰ ትግራዋይ ዝብሎ እምበር ዝገብሮ ኣይፈልጥን እዩ። ምክንያቱ ርእሲ ኣንፈቱ ዝሰሓተ ትግራዋይ እዩ። ሽሙ ዝጠፍኦ ንህቢ እንታይ ይገብር? ፋሕ ኢሉ ይብተን። ኣእምሮኡ ዝሰሓተ ትግራዋይ ከዓ ዝብሎ ጥራይ ዝዛረብ። ስኢሉ ኣተፍ ተፍ ተፍ ተፍ፣ ኣሓትና እኮ እዮም ወሊድና ተዋሊድና። ወሊድካ ተዋሊድካ ኢልካ ደደሓንካዮ ነይርካ? ዘክር እስኪ 98። 20 ዓመት ኮይና ጌርና፣ 21 ዓመት ኮይና ጌርና። ኣበይ ነይርኩም ዳ ሽዑ? ዝኾነ ትግራዋይ ኤርትራዊ ክስጎ ከሎሲ ኣነ ሓወይ እዩ፣ ሓብተይ እያ፣ እንታይ ገይሮም ህዝብና፣ ወሊድና ተዋሊድና ኢሉ ሰላማዊ ሰልፊ ዝወፀ ትግራዋይ ሪኢኹም ትፈልጡ? ብጀካ ደድሕሪ ንብረት ክዘምት፣ ጨቃዊት ክወስድ፣ ደረዎ ክወስድ፣ ኣበይ ዳ ኣሎ እቲ ሕውነት ዝበሃል? ብኸመይ ኢና ወሊድና ተዋሊድና ዝብሉ? እዞም ኣክቲቪስት ናይ ትግራይ እቲ ቀንዲ ሒዞሞ ዘሎ ስትራተጂ ከዓ ልክዕ ነዞም መራሕትና ኩሎም ተጋሩ ገይሮሞም። መንነት ባዕሎም እዮም ብሓይሊ ዝዕድልዎም። ነቶም ኣክቲቪስት ዘበልና ከዓ ኩሎም ተጋሩ ገይሮምና። ባዕላቶም እዮም መንነት ዝዕድልና። ብሓይሊ ዶ መንነት ዕድል? መንነት እኮ ደም ዓፅሚ። ኣብ ኢትዮጵያ ዘሎ ሰብ ትግራይ መንነት ፓስፖርት ናይ መስታወቅያ ክሕዝ ይኽእል እዩ። ኣብ ኣሜሪካ ዘሎ ካልኣይ ዜጋ ናሽናሊቲ ክወስድ ይኽእል እዩ። ምክንያቱ ኣሜሪካዊ ደም ዝበሃል ግን የብሉን። ዜግነትን መንነትን ክልተ ዘይራኸብ ጫፋት እዩ። ካልኣይ ዜጋ ኣሜሪካ ክትወሃብ ትኽእል ኢኻ። እንተ ደሊኻ እታ ወረቐት ቀዲዶም ድርቢኻ። ኣብ ኢትዮጵያ ተኸድካ መስታወቅያ ኢትዮጵያዊ ዝበሃል ክተውፅእ ትኽእል ኢኻ። መስታወቅያ ዝበሃል ኣሎ ናቶም። እዚ እንታይ እዩ? ዜግነት እዩ። መንነት ግን ደምን ዓፅምን እዩ። ንደምን ዓፅምን ዝኸፈለላ ሃገር ከዓ ባዕልኻ መንነት መፂኻ ክትዕድሎ ትኽእል። ትግራዋይ በየናይ ዓቕሚ? መን ኢኻ ስኻ ንሓለፍትና፣ መን ኢኻ ስኻ ንመራሕትና መንነት ትዕድሎ? መን ኢኻ ንዓና ነቶም ኣክቲቪስት ንበሃል ወይ ከዓ ነቶም ሃገራውያን ንበሃል ኣሕዋትና እዮም፣ ኣዴና እያ፣ ጓልና፣ ወድና ኢልኩም ትዕድሉና ተጋሩ? ኩሎም እዞም ኣብዚ ናቶም ኣክቲቪስት ተባሂሎም ዝፅዋዕ ናይ ስርቅን ናይ ሓሶትን ንኸምኡ ኢሎም ነዚ መንነት ናትና ኩሉ ግዜ ታርጌት ኣትዮሞ ዘለዉ፣ ሒዞሞ ዘለዉ ኣሕዋትና እዮም። ኣሕዋትና እዮም። ደሱስ ሓውና እዩ። ኣነ ትግራዋይ እየ፣ መንነተይ ግን ኤርትራዊ እየ። መንነት ማለት እንታይ ማለት እዩ? ቅድም ትግራዋይ እንድሕር ኮንካ ትግራዋይ ኢኻ፣ መንነትካ ትግራዋይ ኢኻ። ምኽንያቱ ትግራዋይ እንድሕር ኮንካ መንነት ክትዋብ ኣይትኽእልን። ዜግነት ግን ኤርትራዊ ክህልወካ ይኽእል። ዜግነት ኣሜሪካዊ ክህልወካ ይኽእል። ዜግነት ፈረንሳዊ ክህልወካ ይኽእል። ዜግነትካ ኢትዮጵያዊ መስታወቅያ ክህልወካ ይኽእል። እዚ ወረቐት እዩ፣ ደም ኣይኮነን። ደምን ዓጽምን ዝተኸፍሎ ግን መንነት ይበሃል። መንነት ዘለዎ ኤርትራዊ ኤርትራዊ ይበሃል። መንነት ዘለዎ ትግራዋይ ከዓ ትግራዋይ ኢኻ ትብሎ። ናቱ ትግራይ። ንእግሪ መገድና ክንፈልጦ ዘለና ብሓይሊ መንነት ክዕድሉና ዝደልዩ ዘለዉ ማሕበር ለማኖ ትግራይ እዮም። ንዓና ኣሕዋትና እዮም። ብኸመይ ንኣሕዋትና? ሓውኻ ደኣ እሞ ቆልዓን ካብ ሰበይትን ዶ ፈሊ ዳይ? ድረሃጽካዮ ገንዘብ ሕድግ ድዩ? ምናልባት 90,000 ተሰጒጉና ገለ መለ ትብሉ። 90,000 ጥራይ ሰብ ካብ 90,000 ገንዘቦም ንብረቶም ጥራይ ድሓስብ። ልዕሊ 1 ሚልዮን ህዝብና ኣብ ኩሉ ወራራት ተፈናቒሉ፣ ትግራዋይ ዝረገጻ መሬት ደበለት ከኣ ቆምሽጢ ናይ በዓል ኣደይ ከይተረፈ ተጋሩ ተኸዲኖሞ ከይዶም። ተጋሩ ዘሚቶሞ ከይዶም። ባዕልና ዝረኣናዮ፣ ብእዝንና ዝሰምዓናዮ፣ ብዓይንና ዝረኣናዮ፣ ኢሳያስ ዝሓረሶ መለስ ሓፍሶ እንዳላ ከመይ ገይሮም ዶ ኣሕዋትካ ህዝቢ ትግራይ እዮም ዛዚም ወሲዶም? ከመይ ገይሮም ኣሕዋትካ ኮኑ ዳ ሕጂ? መዓስ ዳ እዮም ኣሕዋትካ ኮይኖም? ድሕሪ ጌም ኢዝ ኦቨር ሓውኻ ኮን ትግራዋይ? ናይ ሓውኻ ንብረት ዳ ዝመድ ድዩ? ከመይ ጌርካ ንብረት ሓውኻ ትወስድ? ንብረት ሓውኻ ኣይትወስድ፣ ገንዘብ ሓውኻ ኣይትወስድ፣ ትዕቁብ እምበሪ። ጥሪት ሓውኻ ኣይትወስድ፣ ትዕቁቦ እምበሪ። ኣምሓራይ ድዘመተ ሪኢኹም ትፈልጡ ጥሪት? ኣምሓራይ ድዘመተ ገዛ ሪኢኹም ትፈልጡ? ኣምሓራይ ገንዘብ ድዘመተ መፂእዎ ሸፊቱ ሪኢኹም ትፈልጡ? የለን። እዚኦም ኣረሜን እዚኦም ካብ ኦሪት ዘፍጥረት ንህዝብና ከባሳብሱ፣ ንህዝብና ክዘምቱ ዝተፈጥሩ ግን ኣረሜን ትግራዋይ ጥራይ። ነዚ ኩሉ ዝደምሲሱ መሪሕነት ህዝባዊ ግንባር ጫማን ዕጥቅን ስንቅን ኮይኑ ኣብ ኣዲስ ኣበባ ኣራት ኪሎ ኮፍ ኣቢልዎም። ስኑ ድዩ ኣብ ታሪኽና ካብ ባዕሎም ዝዛረብዎ ኣለዉ። ሕጂ ተሓቢኡ ነይሩ። ሕጂ ገሊኦም ምስ ሞቱ ይወፅእ ኣሎ፣ ገሊኦም ከዓ ብህይወቶም ከለዉ። ሳሞራ ሻዕብያ ዝበሃል ካብ ሳሕል ወፂኦም ኣይፈልጡን እዮም ኢሉ። ኣብ ናይ ሽረ ኣይነበሩን፣ 100 ነይሮም። እሶም ከዓ ተዓዘብቲ ክኾኑ እዮም መፂኦም። ንፉዓት ዲና ኣይንፉዓትን? ትግራዋይ ድኣ እንታይ መን ድዩ መምህሩ? ጋእማን ዘይኮነ ጨርቂ ለላታ ጨርቂ የብላ፣ ለላታ የብላ ኢሉ ዝመሃረ እኮ ህዝባዊ ግንባር። ከመይ ጌርካ ኢኻ እሞ ዓቕሚ የብሉን ትብሎ? ናይ መን ዳ ዝኽሉ መካናይዝ ፍልያት ሓይልታት? ናይ መን ዳ ዝኽሉ ትማሊ ስጋዕ 96 መን ድዩ ነይርዎ? ቤተ መንግስቲ ናይ መለስ መን ድዩ ድሕልዎ ነይሩ? ስኑድ ታሪኽ ኣለኩም ኢትዮጵያውያን ባዕሎም ዝዛረብዎ። ሓቂ ብእግራ እንተቐበርካያ ብርእሳ ስለ ትወፅእ። ሓሶት ገይሮም ነዚ ታሪኽ ናይ ህዝባዊ ግንባር ክድምስሱ ሓደ ሓሳዊ ትግራዋይ ኣብ ዓመት 40 መፅሓፍ ይፅሕፍ። ከም በዓል ገብረ ፃድቃን ኢኹም ትብልዎም ወላ እዚ ኣቦይ መን ኢኹም ትብልዎ እዚ ምሉእ ብርሃን ወርቂ ዶ ወላ ገለ ትብልዎም። ሓደ ሓሳዊ ትግራዋይ ነዚ ናትና ክብል ናይ 3000 ዓመት ሕንቅል ሕንቅሊት ኣይዛረበካ። ኣለውሃ ምላሽ እኮ ስሩ ልግስነት ላይ ኣክሱም ነበረ፣ ልግስነት ላይ ኣዱሊስ ነበረ ኢሉ ይዛረብ። እዚ ናይ ትግራይ ስልቲ ታሪኽ ህዝባዊ ግንባር ክትድምስሶ ኣለካ ንህዝቢ ኤርትራ ክትገዝኦ ተኾንካ። ታሪኽ ዘይብሉ ሕብረተሰብ ኣብዚ ዓለም ክነብር ኣይፍቀዶን። ታሪኽ ሓደ መሰረታዊ ህይወት ናይ ሓደ ሕብረተሰብ። ህልው ኩነታት ዘሕለፎን ህልው ኩነታት ክነብሮን ዝኽእል ታሪኽ እዩ። ታሪኽ ዘይብሉ ሕብረተሰብ ከዓ ጠፊኡ ዝነብር። ታሪኽካ ንምዕቃብ እዩ ዝኹሉ ጅግና ጨጓር ዳንጋ ዝኽፈልካ ሕጂ ዶ። እምበር ድሕሪ 91 እኮ ገገዝኡ ምኸደ። ታሪኽካ ነቲ ዝሰራሕኻዮ ነቲ ዝኸፈልካሉ ክትዕቅብ ግን ልእላውነት ሃገር ንምዕቃብ ታሪኽ ንምዕቃብ ከይብለል ኢኻ ብሉፃን ሕርያን ትኸፍለሉ። ነዚ ታሪኽ ናትና እዚ ኸዓ ታሪኽ የብላን ሻዕብያ፣ ታሪኽ የብላን ሻዕብያ። ንሕና ኢና ፈንቅል ባዕልና ኣውፂእናዮ፣ ንሕና ኢና ሳሕል ከይድና ተዋጊእና፣ ንሕና ኢና ከምዚ ንገሩና። ትግራዋይ በጀካ ኣድግን በቕልን እንታይ ሒዙ ኣትዩ ንስጋዕ ኣዲስ ኣበባ? ታንኪ ሒዘ ኣትየ ድብል ስእሊ ትግራዋይ ርእዩ። ዓባይ መኪና ሒዘ በጣሕ ይኹን ወላ ማርቸዲስ ትኹን እስኪ ሒዘ ድብል ትግራዋይ ስእሊ የርእየኒ እስኪ ቅድሚ ናፅነት። የርእየኒ ስእሊ። ደጀን ቦታ ናይ ትግራይ እስከ የርእየኒ። ብጀካ እዚኣ ትማሊ ሻዕብያ ንባድመ ድሃቦ። ደጀን ቦታ ኣሎ ድዩ ናይ ትግራይ? ኣበይ ነይሩ ደጀን ቦታ? ንሕና እኮ ገንዘብና ፍሉጥ፣ ደጀን ቦታና ፍሉጥ። ሓንሳብ ሓራ ምስ ገበርናዮ ዳግማይ ዘይንገድፎ ኮይና። ናትና እኮ ኩሉ ታሪኽና ቅርሲ እኮ። ከም ታሪኽ ህዝባዊ ግንባር ተሰርሐ ኣሎ የለን። ነዚ ታሪኽ እዚ ንምድምሳስ ተባሂሎም ከዓ እዚኦም ኣብ ዘይተኣደነ ኣብ ሓሶት መፅሓፍቲ ምሕታም ፀኒሖም ኣብ ልዕሌና ነዚ ኩሉ ዝገበን ፈፂሞም ከዓ ሕጂ ትማሊ ትማሊ ብውሕሉል ኣተኣላልያ ካብታ ኮፍ ዘበልናዮም ኩርሲ ሓፍ ኣቢልና ናብታ ለሚና ዘዕበየቶም ዓዶም ጉፍሕፍ ኣቢልናዮም። ናብታ በጀካ ቁማልን ሃመማን ካልእ ዘይብላ ዓዲ ጉሒፍናዮም። ምስ ተጓሓፉ እንታይ ይብሉ ኣለዉ? ትግራዋይ ኣይሓንኽን እዩ። ዝዛረቦ ኣይፈልጥን እዩ፣ ዝገብሮ ኣይፈልጥን እዩ። እዚ ኩሉ ዝዛረቦ ዘሎ ኣሕዋት ኢና። ድሕሪ 20 ዓመት ኣሕዋት ከመይ ጌርና ኢና ኣሕዋት? ኣበይ ኣለዉ እቶም 20 ዓመት ተቐትሉ ካብ ኣዲኦም ተፈልዮም? ኣበይ ኣለዉ ኣዴታትና ኣብ መገዲ ዝሞታ ዓራት ሒዝና እንዳመጻና? ኣበይ ኣለዉ ኣቦታትና 200 300 ከብቲ ዝነበሮም ጥራይ እዮም ተሪፎም ዘለዉ? ኣበይ ኣለዉ ምስአን ምስ ከዱ ሓመድ ኣዳም ዘይለበሱ ኣቦታትና ኣለዉ እኮ። ጥራሕ ንብረቶም ወሲዶም፣ ጥሪቶም ወሲዶም ከይኣኽሉ። ኣበይ ኣሎ እዚ ኩሉ ንብረትን ገንዘብን ባንክታት ዝነበረ? ኣበይ ኣሎ? ትግራይ ማዕቢልና ኢና፣ ሽረ ናይ እንዳመን ገንዘብ ጌርኩም ኢኹም ማዕቢልኩም ተጋሩ? ታሪኽ ባረንቱ ይመስክር፣ ታሪኽ ተሰነ ይመስክር፣ ታሪኽ ኦም ሓጀር ይመስክር፣ ሻምብቆ ኩሉ እዚ ተኾምቢያታት መስክር። ኣበይ ኣሎ እዚ ኩሉ ንብረት እዚ? መንከሽከሽ ገዲፎምልና ድዮም? ኣበይ ኣሎ እዘን ጥሪታት ዝነበራ? 90,000 ህዝብና ተሰጒጉ ጥራሕ ዘይኮነ፣ 1 ሚልዮን ህዝብና ከዓ ተዘሚቱ ብትግራይ ወራር ወያነ ከዓ ተዘሚቱ። ጤል ኣጥብዮሞ ንህዝብና። ጮማ ዝበልዕ ነበረ ሽሮ ድስእን ገይሮሞ ህዝብና። እዚኦም ድዮም ኣሕዋትና? ብመየናይ መንፅር ኢኸ ትግራዋይ ኤርትራዊ ሲ ኣሕዋትና እዮም ነዚኦም ኢሉ ክዛረብ ኢልኩም ትሓስቡ? ኩሎም እዚኦም ከምኡ ዝብሉኻ ተጋሩ እዮም። ኣይረሳዕናዮን ትማሊ ኣቦታትና ክሕረዱ ጥሪቶም እናተዘምቱ ጥራሕ ከይኣኽሎም ንሳቶም ሓመድ ኣዳም ከይለበሱ ራውያ ዝበልዕዎም ኣቦታት ኣሕዋትና ኣለዉ። ገዛ ዝነበረ ገዛና ተቓፂሉ፣ ዚንጎ ዝነበረ ዚንጎና ተቖንጢጡ ኮይነ እንታይ ዶ ኮፍ መበሊ ረኺብና ዲና ወያነ ዝኣተው? ዶስ ዘይትፈልጡ ኾንኩም ኢኹም ኩሎም እዚኦም ተጋሩ ኤርትራውያን ዝመስለኩም? ከይመስለኩም ኢለ ኢኻ ብቐይሕ ፒሮ ቀለም ከተስምርሉ። ኤርትራዊ ነዚ ኣይፈልጥን እየ ድብለኒ ኤርትራዊ ምናልባት ኣብዚ ደገ ዝተወልደ ከም ታሪኽ ጥራይ ብዓይኑ ዘይረኣየ ይኾን። ኣብ ኤርትራ ዘሎ ግን ነዚ ግፍዒ ዘይረኣየ ይነበረ። በቲ ኣፋፊ ቦታ ህዝብና ክስጎ ከሎ ጥራሕ ነብሲ እዩ። እዚ ኩሉ ትግራዋይ ሎሚ ከይሰረቀ ኣይሓልፈሉን እዩ። ስርቂ ስራሕ ኢሉ ዝመሃረ መንግስቲ ትግራይ፣ ስርዓት ትግራይ ዝነበረ ኣብቲ ግዜ። ኣሕዋት ኢና ዝበሃል ግን ግምጥል ኢልካ ሕጂ ነዚ መንነት ዝበሃል ንሕና ኣሕዋትና መን እዮም ግን ንፈልጥ ኢና። እቶም ኣሕዋትና ዝበሃል ከ እቲ ናቶም ስልቲ ትፈልጡ ዲኹም? ትግርኛ ዝዛረብ እዩ ኣሕዋቶም። ትግርኛ ዝዛረብ ክንደይ ካብ ሚእቲ ዘለና ኣብ ዓድና? ተጋሩ ኸ ትግርኛ ዝዛረቡ ድዮም? እንቋቑሖ እስኪ በልበልዎም ትግራዋይ። እንታይ ከም ዝብለኩም ንገርዎ። መስትያት እስኪ በልዎ፣ እንታይ ከም ዝብለኩም ንገርዎም ትግራዋይ። ኣድጊ በል እስኪ በልዎ፣ እንታይ ከም ዝብለኩም ትግራዋይ ክትነግርዎ። እስኪ ንገርዎ። ናይ ትግራይ ቋንቋ ክትፈልጥዎ እንድሕር ቆልዓ እስኪ በል በልዎ፣ እንታይ ዝብል ትግራዋይ? በየናይ ኸና ብቋንቋ ንራኸብ ኢና ምስ ተጋሩ? ንሕና ብሄረ ትግርኛ ዋላ እንተኾንና ኣሕዋትና ንፈልጥ ኢና። መዋስብትና ንፈልጥ ኢና። መቓትልትና ንፈልጥ ኢና። መፋቕርትና ንፈልጥ ኢና። ንሕና ትሽዓተ ብሄር ኣብዚ ኣለኹም እዚኦም ኣብ ሰቒለዮም ዘለኹ ትሪእዎም ኣለኹም ዲኹም? ንዓኹም ረኣይኹም ድዮም? ንምንታይ ኣብዚ ሰቒለዮም ኣለኹ ኣነ? ካብዚ ወፃኢ ኤርትራዊ ሓዊ ድበሃል የብላ፣ ዘመድ የብላ፣ ሓዊ የብላ፣ ሓጋዚ የብላ። ካብዚ ህዝቢ እዚ ወፃኢ የብላ። እዞም ህዝቢ እዚኦም ኢና ምስዚኦም ካብ ወሊድና ተዋሊድና ተዛሚድና ሃገር ነድሕን፣ ሃገር ነውሕስ፣ ሃገር ነልምዕ። ካብዚኦም ወፃኢ ኣለና? ነዚ ሓንቲ ኣብ ማእኸል ደላ ቀያሕ በዓልቲ ኩትሻ ገዲፎም እባ መሪፆም፣ እቶም ካልእ ግን ኣይናትናን እዮም ኢልኩም። ኣርባዕተ ብታሕቲ ኣርባዕተ ብላዕሊ ኣሎ፣ ራእይዎ። መዋስብትኻ ሓሊማ እምበር መዋስብትኻ ኣለፈሽ መንጠግበሽ ጓል ዓድዋ ኣይኮነትን። እሳ ቀታሊትካ እምበር እድሪስ ኣይኮነን። እድሪስ ንዓኻ ከድሕን እዩ መስዋእቲ ከፊሉ። ዘይነብ ጓል ያሲን እያ ንዓኻ ክተድሕን ደንደን ሰላም ዓለይክ ክትብል ውዒላ እምበር ጓል ዓድዋ፣ መንጠግበሽ ንበለን ዋላ ገብረ መንጠግበሽ ንበለን ንሳተን ኣይኮናን ክቐድሕ። ሓሰን ክቐትላ ክዘምታ እየ መፅየ። ከመይ ጌርና ኢና ኣሕዋት ኮይኑ? ብቋንቋ ኣይንራኸብን ብመሰረቱ። ብባህሊ ከዓ ጠቕላላ ዘይንራኸብ። ባህልና እንታይ እዩ ንሕና? ባህልና እንታይ እዩ? ሓቂ። ባህልናቶም እንታይ እዩ? ሓሶት። ባህልና እንታይ እዩ ንሕና? ዓያይነትን ስራሕን። ባህልናቶም ከ ምልማን፣ ምስራቕ። ባህልናትና እንታይ እዩ? እምነት። ባህልናቶም ከ ክሕደት፣ ጥልመት። ከመይ ኢና ክንራኸብ ምስ ተጋሩ? ኣሓትና እዮም ዝበሃል ዘረባ ካበይ ዝመፀ እዩ እዚ ሕጂ? እንታይ እዩ ከ ዕላምኡ? ብባህሊ ክንራኸብ ንኽእል እንተንኸውን እውን ብባህሊ እኮ ምስ ተራኸብና ሓደ ዓይነት ባህሊ ኣለና ዝብሎ። ኖ፣ ባህሊ ምስ ትግራይ ሓደ ዓይነት ዘለዎ የለን። ባህሊ ምስ ናትካ ኪድ ምስ ትግረ እንድሕር ደሊኻ ትግረን ትግርኛ ዝመሳሰል ባህሊ ኣሎ። ሳሆን ትግርኛን ዝመሳሰል ባህሊ ኣሎ። ስቕ ኢሎም ኣይኮኑን ኣቦታትና ካብ ሳሕል ንሄለን መሓመድ ተመርዕዋ፣ መሓመድ ከኣ ንሳራ ተመርዕዋ ስቕ ኢሉ ኣይኮነን መጺኡ። እንኮ እሳ ሓብቱ ምዃኑ፣ እሱ ሓዋ ምዃኑ ምስ ፈለጠት እዮም ብዕላማ፣ ንዕላማ ተሰዊኦም፣ ንዕላማ ኣብ ሓደ ጉድጓድ ተቐቢሮም። ካብዚ ወጻኢ መን ኣምጺኡ ኣድሒንካ? ኣረጋዊ፣ ገብረ ጻድቃን፣ ገብረ ጨርቆስ መጺእካ እዩ። እስኪ ኣብዚ ንፈላሊና ክንሪኦ ዘለና፣ ዋላ ብባህሊ ምሳና ክመሳሰል ዝኽእል ባህሊ ይብሎም። ባህሊ ዓያይነትን ብልጽግናን ክበሃል ከሎ፣ ንሳቶም ከኣ ባህሊ ዕንወትን ስርቅን ምንዝርናን። እዚ ደይኮነን እቲ ናይ ትግራይ፣ ንሕና ንፈላለ ሓደ ዓይነት ንመሃል ግን። ዕያል ይብልዎ ንቆልዓ፣ ብምንታይ ኢኻ ዕያል ክትብሎ? ናይ ምንታይ ዕያል እዩ? ዕየት ዲኻ ክትብሎ፣ ዕያግ ዲኻ ክትብሎ፣ ካበይ እዩ እዚ ቋንቋ እዚ? ብሕብሪ ዓይኒ ክስጎ ከሎ ህዝብና ደኣ ከመይ ገይሩ ሓዊ ዘይኮነ? ሕብሪ ዓይኒ ኤርትራውን ትግራዋይን ብኸመይ ተፈልዩ ደኣ እንድሕር ሓደ ዓይነት ኮይኑ? ኣረጋውን ጨርቆስን ደኣ ስለምንታይ ዘይተሰጎጉ ምሳና? ገብረ ዋሂድን ስላስን ዶ ዋላ ገለ ንብል እንታይ ኮይነን ዘይተሰጎጋ ደኣ? ሕብሪ ዓይንና ብምንታይ ተፈልዩ? ሕብሪ ዓይኒ ኤርትራውስ ንሕብሪ ዓይኒ ትግራዋይ ከም ዘይመስል እኮ ብዓለም ነጊሮምና እኮ እዮም። ሕብሪ ዓይኒ ደስ ዘይበለና ክንሰጉግ ኣለና ኤርትራዊ ተሰጒጉና እውን። መዓስ ካብ ዓዶም ጥራሕ ሰጒጎምና ከትም ኢልና። ኣብ ዓድና መጺኦም ከኣ ሰጒጎምና። ናይቶም ሕብሪ ዓይኒ ደስ ዘይብሎም ነዚኦም ክነጽንቶም ኣለና። ኣስመራ ክንኣቱ ኣለና እምበይ። ነስመራ ክንከይድ ኢና ንብረትና ከኣ ዘንጊዩ። ሓንካስ ኣድጊ ገደፉ። ሓንካስ ዒሉ ገደፉ። ጤለ ገደፉ፣ ደርሆ ገደፉ፣ እንቋቑሖ ገደፉ። ድስቲ ኩስኩስቲ ኣይተረፉ። ስለ ዘይረኣኹም ኣይትኣምኑን ትኾኑ። ብኣካል ዝረኣኽዎ እየ ኣነ ንዓኹም ዝምስክረልኩም ዘለኹ። ሓቀኛ ታሪኽ እየ ዝነግረኩም ዘለኹ። ኢሳያስ ዝሓረሶ መለስ ዝሓፍሶ ኣዴታት ተጋሩ ዘን ደጋላት ከበሮ እንዳወቕዓ እየን በዓል ዓዲ ግዲ ተኾምቢያ እኽሊ ናቶም ወስዱ ነይሮም። እዚአን እየን እተን ተጋሩ ኣሕዋትና ትብልወን። መን እዮም እቶም ኣሕዋት ዝብልኹም ዘለዉ? ተጋሩ። ኣብ ሶሻል ሜድያ መን እዮም? ኩሎም ተጋሩ። 10 ይበጽሓን እየን እተን ናትና ሜድያ፣ ኦሪጂናል ሜድያ ናትና። እዚ ኩሉ ድልፍልፍ ኩሉ ናይ ትግራይ እዩ። ኩሉ ናይ ትግራይ እዩ። እንታይ እዩ ዕላምኡ እንድሕር ደሊኹም ከኣ፣ ንሳቶም ናይ መጨረሻ ዓቕሎም ስለ ዝጸበቦም፣ ዓቕላ ዝጸበባ ደርሆ ከኣ እንታይ ክትገብር? ማይ እንዳሃረመ እያ ትወጽእ። ዓቕሊ ዝጸበቦ ትግራዋይ ከኣ ነዚ ኩሉ ታሪኽ ናይ ኤርትራ ደምሲሱ፣ ካልእ ታሪኽ ሰሪሑ፣ ኣብ ኤርትራ ንዑ ዝመስል መንግስቲ ክተክል 28 ዓመት ጎዩ፣ ፈኪሩ፣ ፈኪሩ፣ ኣብ መጨረሻ ኣብዛ ናይ ትግራይ ከምታ ባዕልና ድሃብናካ ስልጣን ደይ ነቲ ህዝቢ ቁሩብ እቲ መግዛእቲ ሓራ ተኾነ ኢልና ኢና እምበር እስኪ በል ውረዳው። ፀሃየ ደይትኸይድ ዳኣ ሕጂ ንኣዲስ ኣበባ ደይትገይሽ። ስብሓት ነጋ ደኣ ኣበይ ኣላ ሕጂ ደይትኸይድ? እዚ ኩሉ ምስ ዓረብ ትጎይ ነበረት ካብ ኣዲስ ኣበባ እንድያ ትገይሽ ደይትኸይድ ዳ። ልተኸበርክም ልተኸበርክን ትብል ነበረት ደይትኸይድ ዳ ሕጂ። እንታይ ክትገብር? ብሓይሊ መንነት ዓዲሎም ንዓና ምሰሉ፣ ንዓና ዝመስል ቋንቋ የብሎምን። ከመይ ገይሮም ንዓና ዝመስል መልክዕን ግብርን የብሎምን። ንዓና ዝመስል ሃይማኖት የብሎምን። ብኸመይ እዮም ኣሕዋትና ደኣ ኮይኖም? ብሓይሊ ግን መንነት ዓዲሎም ንሕና እዚኦም ኩሎም ሓለፍቲ ተጋደልቲ ናትና እዚ ትግራዋይ ይበዲ ይብለካ። ወረ ናይ ኣደ እዚ ኸኣ በቡኡ ከምዚ ዓዲ ክስተ እዩ። እዚ ኸኣ ናይ ጎንደር እዩ። ኣቦይ እንድሕር ኣብ መቐለ ተቐቢሩ ትግራዋይ እዩ። እሞ እዞም ኩሎም ኣምሓሩ ኣብ ኤሪትራ ሓሊቖም ዘለዉ ትማሊ ትማሊ 120,000 ናይ ወያነ ሰራዊት ኣብ ኤርትራ ተቐቢሮም ኣለዉ። እዚኦም ናይ ኤርትራውያን እዮም? ኣይኮኑን። መንነቶም ኢትዮጵያውያን እዮም። መንነቶም ኢትዮጵያውያን እዮም። ዋላ እቶም ኣብ ሽረ ዝተሰውኡ ናትና መንነቶም ኤርትራውያን እዮም። ትግራይ ኣይኮነትን መስዋእቲ ናቶም ነጊረ። ንመን እዮም ግን ከሽክዕዎ? ነቲ ሓደ ክልተ ሓቂ ክመስሎ ዝኽእል ኣብዚ ሶሻል ሜድያ ውቅያኖስ ምዃኑ ዘይፈልጥ፣ ዋላ እንታይ እዩ ዘሎ ዘይፈልጥ፣ ኩሉ ኤርትራዊ ዝመስሎሞ ውዕውዕ እንተለት ተቃዋሚ ኤርትራ ኣለዋ ንምባል ዝተሃንደዱ ማለት እዩ። ንሕና ግን ምስ ተጋሩ ካብ መዓስ ኢና? ስርሒት ዓድዋ ትፈልጥዎ ዶ? ካብ ዓድዋ እንታይ ኮይኑ ትግራዋይ ተመሊሱ ንኤርትራ ሓራ ዘይገብራ ዳ? ተጋሩ እኮ መሬቶም ይፈልጡ፣ መንነቶም ይፈልጡ። ስለምንታይ ደኣ ዘይረድኡና ሽዑ እንድሕር ኣሕዋቶም ኮይኑ? ንምንታይ ኣብ ዓድዋ ደኣ ኣኽቲሙ ናይ ጣልያን ውግእ? ስለምንታይ ደኣ ንኤርትራ ዘይከዱ ደኣ ሽዑ? ኤርትራ እንድሕር ኮይኖምስ ሓራ ዘይገብሩዋ? ንምንታይ ደኣ ጣልያን 40 ዓመት 20 ዓመት ኮፍ ክብል ተገዲዱ? ስለምንታይ ሓራ ዘይገብሩዋ ደኣ ሽዑ? መሬትና ሓራ ጌርና ኢልና ብልዕቲ ናይ ወዲ ተባዕታይ ዘላቶም ሓወልቲ መሬትና ሓራ ጌርና ናይ ኣኽሱም ተባሂሉ። ንምንታይ ደኣ ንኤርትራ ዘይመጹ ሽዑ ናቶም ድሕር ኮይኑ? ሓደ ካብቲ ንጹር ክትፈልጥዎ ማለት እዩ። ጥልመት ራእሲ ወልደሚካኤል ጎሚዳ ኸ ንምንታይ ዳ? ትግራዋይ ዳ ንትግራዋይ ትጠልሞ ድያ? ኤርትራዊ ስለ ዝኾነ ድዩ? ናይ ሓማሸናይ ዕሽኻ ምሒልካ ጥሒልካ ንደርሆን ንኣድግን እኽሊ ሂብካ ተባሂሉ ዘይኮነን ኣመሓይር ዝበለ የቦና። እቲ ጥልመት ክሕደት ከዓ ካብዚ ዝጅምር። ከመይ ገይሮም ዳዮም ኣሕዋት ኮይኖም ሕጂ ራእሲ ወልደሚካኤል ንሳቶም? ከመይ ገይሮም ዳዮም ንእስያስ ኣዝማዱ ኮይኖም ኣሕዋቱ ኮይኖም? ከመይ ገይሮም ዳዮም ንሄኖክ ሓትነታቱ ኣሞታቱ ኮይኖም? ከመይ ገይሮም ዳዮም ኣብዚ ንኣበባ ምስግና ደቂ ዓዳ ኮይኖም? ከመይ ገይሮም ድቐትልዋ ድሓርድዋ? ከመይ ገይሮም ይከውን? ስለዚ እዚ ናይ ትግራይ ዘርኢ ንሳቶም ዘይኮኑ ክብትኑና፣ ንሕና ኢና ከም ትኪ ክንብትኖም፣ ንሕና ኢና ከም ንፋስ ክንብትኖም። ምኽንያቱ ንሳቶም ዝገብርዎ ዘለዉ ታሪኽ ህዝባዊ ግንባርን ህዝቢ ኤርትራን በቲንካ ንዕኦም ዝመስል መንግስቲ ንክተክል ኣብ ኤርትራ ነዴታትና ንሳቶም ክወልድለን ክዝምድሎም፣ ነቶም ደቂ ተባዕትዮ ናትና ኸዓ ብስግረ ዶብ ኣጥፊእኻ ምሒቕካ መሓሒቕካ ናብ ሰሃራ ኩሊቶም ሸይጥካ እታ ሃገር ናይ ኣንስቲ ጥራሕ ትኸውን እሞ ድሕሪኡ ትግራዋይ ከኣ ኣብ ዓድዋን ኣብ ኣኽሱምን ዝወለደን ጨቋዊት ሃመማ ኣብ ኤርትራ ከድካ ምፍራይ ማለት እዩ። ኣግኣዝያን ዝብል ከኣ ተመስሪቱ። ኣግኣዝያን እንታይ እዩ? ነዛ ሓንቲ ማእኸል ዘላ ትግራይ ትግርኛ ትዛረብ ተባሂላ ትግርኛ ዝበሃል ትዛረቡ መስሎም። ንሳቶም ቶም ካልእ ግን ንባሕሪ ዓዲ የብሎም። ውዲት እዩ ዝኸመ። ሓደ ሓደ የዋህ ዝመስሎ ይኸውን ይኽእል። ዘይነብ ድያ ትቐርበኒ? ኣለፈሽ ንዓይ ባዕለይ ይፈልጣ ኣነ። ኣደይ መን ምዃና ፍልጥ። ኣረጋዊ ድዩ ዝቐርበኒ? ዓዋተ ንዓይ ኣነ ባዕለይ ይፈልጥ። መን እዩ ሃገር ዘድሕነለይ ኣነ እፈልጥ። መን እዩ ዝቐትለኒ ኸ እፈልጥ። ቀተልትና እምበር ተጋሩ መሓርትና ከመይ ገይሮም እዮም ኣሕዋትና ኮይኖም ዝፈልጡ? ስለዚ ኩናት ዓድዋ ኤርትራዊ እንድሕር ትግራዋይ እንድሕር ናትካ መሬት ኮይኑ ንምንታይ ደኣ ንትግራይ ዘይሰገር? ራእሲ ወልደሚካኤል ደኣ ስለምንታይ ምሒልካ ጥሒልካ ንጉስ ሓማሴን ኢልካ ዘይኮንካን ኢኻ ወሲድካ? ሓማሴን ደኣ ኣብ ትግራይ ድያ ትርከብ? ኣብ መቐለ ትርከብ ትግራይ? ትምክሕቲ ሓማሴን ንምቕታል፣ ትምክሕቲ ሓማሴን ንምብታን፣ እዚ ምዕግርጋር ናይ ትግራይ እዩ። ንመምህርካ፣ ነቦኻ፣ ነዴኻ ግን እንታይ ከም ክትገብሩ? ስለዚ ነፍሲ ወከፍ ኤርትራዊ ከስተውዕለሉ ዝግብኦ፣ እዚ ኩሉ ኣብ ሶሻል ሜድያ ዝዝረብ እንታይ እዩ ዕላማታቱ? ብሓይሊ መንነት ንዓና ክዕድሉና እሞ ንዓና ክመስሉ። ከም በዓል እዚ ዝረኣኹሞ ካልድ ዓብዱ፣ ካልድ ዓብዱ በቦኡን በዲኡን ወዲ ቶም ቡዳታት ዓድዋ እዩ። ኣኽሱም ድዮም ዝበሃሉ ዋላ ዓድዋ? እቶም ቡዳታት ንሳቶም ኣኽሱም እዮም ድዮም? ወዲ ኣኽሱም። ኣቦታቶም ናይ ደርጊ ግዙኣት ነይሮም። ቁልቁል ኣፎም ተደፊኦም ኣቦታቶም ህዝቢ ኤርትራ ከዕብይዎም። ኣብዚ መፂኦም ግን ንኤርትራ ሓላይ ይመስሉ። ኣነ ተምሃራይ ዩኒቨርሲቲ ናይ ኣስመራ ነይረ። ኣነ ከምዚ ናይ ጋዜጣ ፅጌናይ ነይረ። ኣነ ኸ ከም ነይረ። እዚ ዝረኣኹሞ ኣነ መምህር ካሕሳይ እየ ዝበሃል፣ ኣነ ኸ ከምዚ እየ ዝበሃል ዶ? ኣነ ኪሮስ እየ ዝበሃል ዶ? ኣነ ተመስገን። እዚኦም ወያነ ዝለኣኽዎም ኩሉ። እዚ ኸማን ኣዴታትና ሓያላት ኮይነን እምበር 30 ዓመት መግዛእቲ ንበሎ ወይ ከዓ ዝምታ ንበሎ ኣብ ኢትዮጵያ ዝነበረ ዓስከር ክወልደለን ክዝምደለን ምኽኣል። ኣዴታትና ግን 30 ዓመት ማህፀነን እየን እንዳዓፅዋ። ከምኡ ተወልጀውን ስለ ዘለዉ ኣብ ኤርትራ ተወሊዶም ዝዓበዩ ደቂ ጓል፣ ደቂ ገለ፣ ደቂ ገለ፣ እዚ ሕጂ እንታይ ይመስሎ? ንህዝቢ ትግራይ መሻቐሊ ኮይኖም ለይትን ቀትርን ዝጉዕሩ ማለት እዩ። ናይ መን እዮም እዚኦም? ኩሎም ናይ ትግራይ ሜድያ እምበር ናትና ኣይኮነን። ትግራይ ከዓ ንዓና ኣሕዋትና ኣይኮኑን። ዘይነብ እያ ሓብትኻ፣ ንዘይነብ ኣጥፊእኻ ትህሉ ኤርትራ ኸ ኣይትሃሉ፣ ዋላ ከም ዳይናሶር ትጥፋእ። ንዓዋተ ኣጥፊእኻ ትህሉ ኤርትራ ኣይትሃሉ፣ ትጥፋእ ዋላ ትደምሰስ። ኣብዚ ህዝቢ ኤርትራ ከተቕልበሉ ዘለካ፣ ኤርትራዊ ዝብል መንነት ኣጥፊእኻ ብትግራይ ኣግኣዝያን ተባሂልካ መስሪትካ ኸ ሓደ ካብቲ ዕውር ዝኾነ ኣተሓሳስባ ናይ ትግራይ ኣሕዋት ኢና እንዳበሉ፣ ኣሕዋት ግን ከመይ ጌርና ኢና? ሓራይ እዚኦም ኩሎም ዝምድሩ ከምዚ ዓይነት ኢሎም ብዛዕባ እዚኦም ዝምድሩ ወይ ትግራዋይ ኦሪጂናል 150 ካብ 100 ትግራዋይ እዩ፣ ወይ ከዓ ተወልጀ 50 ካብ 100፣ ወይ እውን ጠቕላላ ዕሱብ ናቶም ማለት እዩ። ሓደ ክልተ ዕሱባት ማለት እዩ። እዚኦም ካብዚ ሓዲኦም ማለት እዩ። ወዲ ትግራይ ወዲ ወይ ወዲ ማለት እዩ። እዞም ዝዛረቡ ሕጂ ናትና ዝመስልኹም እንታይ እዮም? ዓረብያ ክደፍኡ ዝመፁ ኣብ ኤሪትራ ቋንቋ ናትና ዝለመዱ። ትግራዋይ ቋንቋ ትግርኛ ኣይዛረብን። ቋንቋ ትግርኛ ናይ ትግራይ ሰምዐ እየ ዝብለን እንተሎ ወላ ሓደ ክሰምዕ ኣይክእልን። ቋንቋ ናይ ትግራይ ሰሚዐ ዝብለኒ ኤርትራዊ የለን። ተርጉመለይ ክትብለኒ እንተኾንካ ምናልባሽ ወይ ተርጉመለይ ክብለካ እንተኾይነ ግን ሓደ ካብቲ እንታይ ዝበሃል። ስለዚ እዚ ንዓና ተመሲሎም ኣብ ውሽጥና ኣትዮም ንመጥቃዕቲ ዝጎዩ ዘለዉ ኩሉ ግዜ ዕላማታቶም እንታይ እዩ እንድሕር ኢልና፣ ዕላማታቶም ኣሕዋት ኢና፣ ኣሕዋት ኢና፣ ኣሕዋት ኢና። ኣሕዋት ግን ካብ መዓስ ኢና ኮይንና? ካብ ኣብ መቐለ ወይ ኣብ ካንሸሎ? ሕጂ እውን እቲ ቀንዲ ጅሆ ሒዞሞ ዘለዉ ሓደ ኣብ ዩቱብ ዘንበብክዎ ማለት እዩ። ሓደ ኣብ ዩቱብ ወዲ ዓዶም ዝፀሓፎ፣ ወዲ እንድርታ ድዩ ወላ ገለ ዝፀሓፎ ዝረኣኽዎ፣ ሓደ ትግራዋይ ዝፀሓፎ፣ ለዞም ኣክቲቪስት ላይ ኤርትራ፣ ለዞም ኣክቲቪስት፣ ለዞም ስነ ጥበባውያን ኣኪብናስ ሓደ ብዝሩሕ ላይ ቢዝነስ ክንተክል ኢና እዩ ድብል። እቲ ቋንቋ ናቶም ኣምሓርኛ ክንተክል ኢና። እንታይ እዮም ክተኽሉ? ከም በዓል ተመስገን ያረድ ግዙኣት ዕሱባት፣ ከም በዓል ሮቤል፣ ከም በዓል ወዲ ትካቦ። እቶም ኣክቲቪስት ዝበሃሉ ኸ ኣየኖት እዮም? እቶም ናቶም ከም በዓል ተመስገን ከዓ ኪሮስ፣ ከምዞም ኣጋእዝያን ድብሉ። ሶም ናቶም ሜዳ ከዓ ክትፈልጥዎ ዘለኩም፣ ነዚኦም ሒዞም እዮም ኣክቲቪስት ናይ ኤርትራ ዝብሉ። እቲኦም ዕሱባት እዮም፣ ባዕሎም ዝገዝእዎም እዮም። ስለዚ ከስዕድ ደጉረጉራ ወልደ ገባ ዝበሃል ትፈልጡ ዲኹም ኣብ ኤርትራ? እወ፣ እዚኣቶም ከዓ ወልደ ገባ ናቶም። እዚኦም እዮም እቶም ኣክቲቪስት ኢሎም ብኡ ከዓ ቢዝነስ ክንከፍት ኢና ብሎ ከለዉ መሊሶም። ሕጂ ኣተ ዳዊት እየ ዝበሃል ላይ ቢዝነስ እየ ክኸፍት። ላይ ቢዝነስ ኩሊት ሸይጥካ፣ ሰብ ቀቲልካ፣ ኣድጊ ሓሪድካ፣ ስጋ ኢልካ፣ ጀሶ ብሒቑ ኢልካ ሸይጥካ፣ ከምኡ ኢሉ ዝተኣከበ ገንዘብ ኣነ ሃፍታሚ፣ ኣነ ከምዚ እየ ዝበሃለሉ እዩ። ኣብዚ ምስትውዓል ዘድልዮ ግን ህዝብና ብቐሊል ነገር ዘይኮነ፣ ንሕና ክንፈልጦ ዝግብኣና ኩሉ ግዜ መሪር ዝኾነ ስምብራት ኣብ ልዕሌና፣ ኣብ ልዕሊ ህዝቢ ኤርትራ ካብ ኤ ስጋዕ ዜድ ስጋዕ ሕጂ ትግራዋይ ዘይዓገበሉ ነገር። ብሃይማኖት ብሉና፣ ንሕና ሓደ ዓይነት ሃይማኖት ኣይኮነን ዘለና። ምስልምና ክርስትና ሃይማኖት ኣለና። እቶም ምስልምና ሃይማኖት ዘሎ ኣብ ኤርትራ ኣይቅበሩን እዮም ብሎ፣ ኣብ ኣኽሱም ኣይቅበሩን እዮም እሺ ብልኹም፣ ኣብ ኤርትራ ከዓ ኣይቅበሩን እዮም ክብልዎ። ህዝቢ ኤርትራ ክትፈልጦ ዘለካ ማለት እቲ ውዲት ናይ ማሕበር ለማኖ ትግራይ ማለት እዩ። ብሓይሊ መንነት ክዕድሉኻ ብሃይማኖት፣ ብሃይማኖት እስኪ ትግራዋይ ምስ ኤርትራዊ ትግርኛ ዝዛረብ እስኪ ሓደ እየ ዝብለኒ ሰብ እንታይ እዩ ሃይማኖትና? ሃይማኖትና ፍቕሪ እዩ። ሃይማኖትና እምነቱ ኣላህ እዩ። ትርጉም ኣላህ ኣምላኽ ማለት እዩ። ሃይማኖት ናትና ኣብኦም ኣስላማይ ዝሓዞ ብኬራ ኣይስተን እዩ። ኣስላማይ ኣብ ዓድዋ ዶ ኣብ መቐለ ዶ ዝትብሎ ዘለኹም ቅዱስ ቦታ ተባሂሉ ርኹስ ቦታ ናቶም ኣይቅበርን እዩ። ስለዚ ብሃይማኖት ንራኸብ። ንሕና ኣብዛ ሃሊኻ ሃሊኻ ኤርትራዊ እንዲኻ። ንመን ትኣምን? ንኣላህን ንኣምላኽን። ኣላህ ብዓረብ ክኸውን ከሎ፣ እቲ ኸዓ ብትግርኛ ክኸውን ከሎ ኸዓ ኣምላኽ ትብል ማለት። ሃይማኖትና እንታይ እዩ? ፍቕሪ። ሃይማኖትና እንታይ እዩ? ሓድነት። ሃይማኖትና እንታይ እዩ? ምትሕግጋዝ። ሃይማኖት ናይ ትግራይ ከ እንታይ እዩ? ጥንቁልና፣ ድፍትርና። ሃይማኖት ናይ ትግራይ እዩ። ስርቂ ታቦታት ሃይማኖት ናይ ትግራይ እዩ። ሓሶት ተዋፊርካ ቅሽሽቲ ኢልካ ቆቢዕ ጌርካ፣ ንዓባ ከምዚ ኢልካ ተዛረብ፣ ከምዚ ኢልካ ተዛረብ፣ ንዓ ከምዚ ኢልካ ተዛረብ። እዚ ናይ ቅሽሽቲ ናይ ትግራይ። ስለዚ ብሃይማኖት እውን ሓደ ከም ዘይኮንና ፈሊጥኩም ዶ? ብምንታይ ዳ ኢና ንራኸብ ምስ ትግራይ? ብባህሊ፣ ባህሎም ስርቂ፣ ሓሶት፣ ጥልመት፣ ክሕደት እዩ። መልሓሶም ግን ክልተ እዩ። እቲ ሓደ ፈታዊኻ መስለካ፣ እቲ ሓደ ኻ ንዓኻ ቀትል። ስለዚ ተመን በቲ ሓደ ነኺስካ፣ በቲ ሓደ ኻ ጥዑይ ይመስለካ። ተመንን ትግራዋይን ተመሳሳሊ ኣሎ። ሰይጣንን ትግራዋይን ተመንን ከዓ ሓደ እዮም። DNA እንተትገብሩ ሰለስቲኦም ኣሕዋት እዮም። ፅልኢ ከይመስለኩም ግን ብበቲ ናቶም DNA እንተትገብሩ ትግራዋይን ተመን ሰይጣን ሓደ እዮም። DNA እንተገይርኩም ሓደ ዓይነት እዩ ክመፅእ ናቶም። እንተትገብሩ ነይርኩም እዩ። ሃይማኖት ናይ ትግራይ ብዘይካ ድፍትርና፣ ብዘይካ ጥንቁልና ኣብ ዓለም እቲ ነቲ ሃይማኖት ዘራኽሶ፣ ዘራኸሰ፣ ዘራኸሰ እንተሎ ኣብ ትግራይ እዩ። ብስም ሃይማኖት በቲ ሓደ እሺ፣ ቀሺ ዘዳ ብረት ሕዚ ሪኢኹም። በቲ ሓደ ኢዱ ብረት ሕዚ፣ በዚ ሓደ ኻ ተሳልም። ንትግራዋይ እዩ። ብረት ኣይትቕተል እዩ ዝብለካ። ኩሎም እዚኦም ኣብ ፖለቲካ ተዋፊሮም ዘለዉ ኣቕሽቲ ኩሎም ተጋሩ እዮም። ፖለቲካን ሃይማኖትን ሓደ ድዩ? ክልተ ዘይራኸብ ጫፋት። እቲ ንሰማይ ክኣምን ከሎ፣ እቲ ናይ መንግስቲ ኸዓ ናይ ምድሪ ይኣምን። ብምንታይ ዳ ኢና ምስዚኦም ንራኸብ? ብሓይሊ መንነት ክቡና? ኖ። ንሕና መንነትና ሳሆ እዩ። መንነትና ዓፋር እዩ። መንነትና ብሌን እዩ። መንነትና ራሻይዳ እዩ፣ ሕዳርብ እዩ፣ ትግረ እዩ፣ ትግርኛ እዩ። እዚ መንነት እዚ ተኣኪቡ ኤርትራዊ መንነት ዝብል የቕውም። እዚኦም ኩሎም ብሄራትና ሓደ ዓይነት መንነት ኣለዎ፣ ኤርትራዊ ዝብል እዩ። ትግራዋይ ዝብል ግን ኣስላማይ ትግራዋይ ኣይኮነን ኣብኦም። ትግራዋይ እንተኾይኑ ሲ ምስ ተቐብረላ ኣይቅበረላን እዩ ግን ዓዲ። ኣስላማይ ካበይ መፂኡ? ካብ ጉድጓድ ተወሊዱ? ብትግራዋይ ዓዲ ይብሉን፣ ኣስላማይ ዓዲ ይብሉ፣ ኣባጅጎ ዓንዲ ይብሉ ንብለካ ትግራዋይ። ዓዲ ዘይብሉ ሰብ ኣለና። ዓዲ ዘይብሉ ሰብ ሪኢኹም ትፈልጡ? ኣሎ። ንግስነት ባሕሪ ነጋሽ እኮ ናይ ኤርትራ እዩ። ናይ ባሕሪ ነጋሽ ንግስነት ኢሉ ተባሂሉ መሓመድ ክልእኾም ከሎ ጓሉ ትርከቦም ሸውዓተ ሰብ ናይ ሰላም ንጉስ ኢሉ ይሰዲድዎ። ናይ ፍቕሪ ንጉስ ኢሉ ይሰዲድዎ። መስጊድ ሰሓፋ ካብ ዓለም ሙሉእ ቀዳማይ እዩ። ንመስጊድ ሰሓፋ ሓልፈት ዋላ ስዑድ ዋላ ሜካ ከማን ክንዱ የለን። ንመስጊድ ሰሓፋ ዕድመ ምስኡ ዘሎ የለን። ምስኡ ዝመሳሰል መስጊድ የለን። ኣሰራርሑ ይኹን ኣመሰራርቱ ይኹን ኩሉ ናይ ፍቕሪ። ኣብ ትግራይ ግን ከምኡ ኣሎ ድዩ? እዚ 21 ክፍለ ዘመን ኣይትቕበርኒ ካብ ዓድኻ ተባሂሎምስ ኣብዚ ኸዓ እልፊ እልፊ ትሪኦም ዘለኹም ጀልጋፍ ወዲ ጀልጋፍ ኣብዚ ኮይኖም ኣነ እኮ ከምዚ ኣነ እኮ ከምዚ እንዳሉ ብኣና ፈሊጦም ከዓ ሽቅጡ። ስለዚ ነዚ ኩሉ እዚ እንድሕር ሪኢኹሞም ንሕና ምስ ሓለፍትና ከወዳደሩ ሰማይን ምድርን ኣይካብሉን። ሓለፍትና ካምሾም ኣይቀይሩን፣ ከምዛ ናተይ ካምሻ ኣይብሎምን። ሓለፍትና ንመትከልን ንዕላማን ስጋብ ሕጂ ይጋደሉ ኣለዉ። ሓለፍቲ ትግራይ ከዓ ንስርቂ፣ ንዝምታ፣ ንራስያ፣ ንህዝቦም ረሲዖም መሬት ምሻጥ፣ ነፈርቲ ምሻጥ፣ መራኽብ ምሻጥ፣ ገንዘብ ሚልዮናት ዶላራት፣ ደቅኻ ደቂ ደቅኻ ካብ ሸውዓተ ሰበይቲ ሸሞንተ ሰበይቲ ምርዓው። እዚ ናይ ትግራይ እዩ። ከመይ ገይሩ እዩ ክመሳሰል? ደብረፅዮን ንቻይና ዕድሚኡ ሙሉእ ኮሊሉ ዘንድረኣኹሞን ቻይና ዕድሚኡ ሙሉእ ረብሪቡ ዘንድረኣኹሞን ከክንዚኣ ዝኾና ልተኸበርካ ሕጂ ግን ምሂርና ኣለና። ዝኸበርካ ጀሚሩ ኣሎ ለንቀነ ሪኢኹሞ ዶ? ልተኸበርካ ህዝቢ ትግራይ ዝኸበርካ ጀሚሩ ኣሎ ሕጂ። ንሕና ክንምህረኩም ከም ንኽእል ግን ክትፈልጡ ኣለኩም። ዋላ ኣብ ሶሻል ሚድያ ንስኹም ብሓሶት ግረ ክትምስርኮ ንሕና ሓቂ ካባና ክትምሃሩ እንድሕር ደዮም ትምሃሩ። ዝኸበርካ ህዝቢ ትግራይ ጀሚሩ ኣሎ ሕጂ። ልተኸበርካ ህዝቢ ትግራይ፣ ልተፈተኻ ህዝቢ ትግራይ፣ ህዝቢ ትግራይ ኣበይ ነይሩ? ህዝቢ ትግራይ ኣብ ጓሓፍ ጋብያ ተደርብዩ ኩሎም ነዞም መራሕቲ ናይ ትግራይ ናይ ዓድዋ ኸዓ ኣብ ስርቅን ዝምታን ተባሂሎም። ስብሓት ነጋ ኣብ ምንዝርና ጎይ፣ ፃድቃን ከምኡ ኣብ ስርቂ፣ ፀሃየ ከምኡ፣ ሳሞራ ከምኡ። ንጎን ምሸትን ሰበይቲ እናሰረቑ እንዳገንዘቡ ኣብ ኣዲስ ኣበባ ዝገርመኩም ናይ ትግራይ ገዛውቲ ገዲፎም ድኸዱ ናይ ሓለፍ ዘሎ ስጋ ዓጂ ዘይተጠንቀፈ ዕፁብ ገዛውቲ። ምኽንያቱ game is over ትግራዋይ ስጋብ ሕጂ እውን ይኣኽለካ ስልጣን እሞ ሕለፍ ዳ ኣብታ ደበገስናካ ሳብኣ ተመለስ። 28 ዓመት ብውግእ ተጋሩ ንዓና ዝሰዓርና ክመስሎም ይኽእሉ ኸውን ወይ ህዝቢ ሓደ ሓደ ኤርትራዊ ኣብ ባድመ ኣሎ ህዝብና ስጋብ ሕጂ መሬትና ከምኡ ይኮነን። ብውግእ ኣይኮነን እንደዛ ንሪኣ ዘለና ኢትዮጵያ ጓሓፍ ናይ ጓሓፋት ዋላ እታ ቻይና ትምፃእ ዋላ እታ ጃፓን ትምፃእ ብውግእ ንዓና ክስዕረና ትኽእል የለን። መምሃራን ውግእ ስለ ዝኾኑ ኣቦታትና ዕድመ ናይ ፖለቲካ ዘለዎም ንመምሃራን ናትና የለን። ክሊንተን ነይሩ ክንደይ ዓመት ተቐይሩ ተጓሒፉ ክልተ እንድሓነ ኩሎም መምሃራን ኣማኸርቲ ናትና እዮም ኣቦታትና። ከምኡ እንተዘይኮኑ መሃለና ኣይመሃለና ኣይመሃለና። ኣቦታትና ግን ደኣስሩ ዝፈትሑ እዮም ናይ ፖለቲካ ጎባልል እዮም ኩሉ ግዜ። ዕድለኛታት ኢና ካብ ኣቦታትና ቀዳድ ክዳን ተኸዲኖም ስጋዕ ሕጂ ነዛ ሃገር እዚኣ ሓኾት ዝብሉ ኣለዉ። ትንፋስ ናቶም ኢና ናትና ንሕና ነተንፍስ ዘለና። ረሃፆም ናቶም ኢና ንሕና ንበልዕ ንሰቲ ዘለና። ከምዚ ናይ ወያነ ረሲዖምና ፈቐድኡ ሻሕ ኢሎም ተትኾኑ ከምኡ ምኾነ ድዩ? ኣዴታትና ከዓ ናብሬ እንድሕር ሰሚዕዎም ኮንኩም ናይ ምስናት ታሪክ ሰሚዕኹም እንዶ? ኣብ ሳሕል ዝነበራ ኣዴታትና ደቀይ እንድሕር ሰሚዕኹም ኮንኩም ማለት እዩ። ደቀይ ምልስ ኢልኩም ታሪክኩም ኣንብቡ። ንታሪክኩም ከዓ ብኩሉ መዳይ ዕጠቑ። ብፍልጠት፣ ብብቕዓት፣ ብፍቕሪ፣ ብስኒት ኩላህና ተጋደልቲ ኢና ኣብዚ ዘለና ኢለን ኣዴታትና ሪኢኹም እንዶ እንተን ናይ ሳሕል ተጋደልቲ እየን። ሓንቲ ጤል ሓሪዶም፣ ሓንቲ ገመል ሓሪዶም እዮም ንሰውራ ኣጽኒሖሞ። ሰውራ ግን ረሲዕዎም ከይዱ ከምዚ ናይ ተንቤን ነስመራ ምስ ከደ፣ ነስመራ ሰማይ ጠቀስ ዘይገበረ፣ ሰማይ ጠቀስ ልቺ ዘይገበረላ፣ ሰማይ ጠቀስ ጽርግያ ተኸሪ። ያ እዚ መንግስቲ እዚ ብኮ ኮይኑ እዚ ጽርግያ ቁሊሕ ዘይበሎ እዚ መንግስቲ ርእሲ ከተማ ከምኡ ትብሉ ዓምያናት ሓደ ሓደ ክልተ ኣለኹም። ዞባ ግንባር ስጋዕ ሕጂ ኣብ ኣስመራ ኣይኣተወን። ዞባ ግንባር ሳሕል ኣሎ ስጋዕ ሕጂ። ዞባ ግንባር መታሕት ኣሎ ስጋዕ ሕጂ። ኣብቲ ኣብ ኣግነት ተደሪቡ ዝነበረ ብሰንኪ መግዛእቲ። ንቃልሲ ኸኣ ኩሎም ደቁ ዘወፈየ ህዝቢ እዩ። ኣስመራ ዘላን ኣብ ሳሕል ዘላን ዘይነብን ሃይለን ንበሎ ዋላ ርሻን ንበለን እሳተን ሓደ ዓይነት ኣበርኪተላና እየን። ሓደ ዓይነት ክጥቀማላ ኣለወን። ጸጋታት ናይቲ ሃገር ንህዝቢ ኤርትራ እዩ። መስዋእቲ ናይቲ ሃገር ናይ ህዝቢ ኤርትራ እዩ። ነዚ ዝፈልጥ መሪሕነት ኣለና። ንሕና ዕድለኛታት ክንብል ንኽእል። ካብ ኣቦታትና ግን እንታይ ንዕጠቕ እዩ? እዚ ናይ ትግራዋይ ዝበሃል ግን ኩሉ እዚ ሜድያታት ወይ ትግራዋይ 150 ካብ 100 ወይ ከዓ ካብ ክልተ ዝውለድ ማለት እዩ። እዚ ኩሉ ሜድያታት እዚ ናቶም እዩ። ናትና ከይመስለኩም 95 ዘይኮነስ 99.9 ኩሎም ብዛዕባ እዞም ኣሕዋትና እዮም፣ ኣሓትና እዮም፣ ከምዚ ወሊድና፣ ከምዚ ተዋሊድና ዝብልኹም ኣንፈቶም ዝሰሓቱ ተጋሩ እዚ ሜድያታት ናቶም ከዓ እዚ። ንኣብነት ናይ ሊብያ 10 ግዜ ሳሙኤል ሃይለ ዝበሃል ኣብ እስራኤል። ሳሙኤል ሃይለ፣ ሃይለ መን እዩ እዚ? ሃይለ መን እዩ ዝበሃል ኣቦኻ ትፈልጦ ዶ? ኦሪጂናል ትግራዋይ ግን ተጋዳላይ ናይ ሻዕብያ እዩ። ኦሪጂናል ትግራዋይ ግን ሃይለ ትግራዋይ ስጋዕ ሕጂ ሽሙ ዘይቀየረ ኣብ ኣስመራ ኣሎ ኣቦኡ። ሃይለ ትግራዋይ ትፈልጥ ኢኻ ሳሙኤል ትሰምዕ ዘለኻ። ሃይለ ትግራዋይ ንስኻ ኸኣ ብዛዕባ እንዳ ኣቦኻ ኮንካ ተዓሲብካ ኣብ ሊብያ ዘሎ ተሃሪሙ ኣብ ሊብያ ተቐጥቂጡ ልዕሊ ኤርትራዊ ንኤርትራዊ ክሓልየሉ ዝኽእል የለን። ኤርትራዊ ክስጎግ ከሎ ካብ ኣዲስ ኣበባ ኣይደንገጽካን ትግራዋይ። ኤርትራዊ ትማል ትማል ክትዘምትዎ ከሎ ኣይደቀስካን። ብዛዕባ ናይ ሊብያ ኣሕዋትና እዮም እንዳልካ ትበኪ ዘለኻ። ሳሙኤል ትግራዋይ ተዛሪበልካ ኣይፈልጥን እየ። ሳሙኤል ሃይለ ትበሃል፣ ሃይለ ትግራዋይ ይበሃል ኣቦኻ። ተጋዳላይ ናይ ሻዕብያ ስንኩል እዩ፣ ኣብ ኣስመራ ኣሎ። ትግራዋይ እዩ ግን ኣሚኑ ንህዝባዊ ግንባር ዝተጋደለ። ወዲ ግን ናቶም ዕሱባት ናይዞም ወያነ ትሪኦ ዘሎ። ብሕማም ናይ ሓንጎል ተሸጒርኩም ብዛዕባ ሊብያ ሽቅጥ ዘሎ ላይክ ዩቱብ ገንዘብ እንዳዋፀ ዳኣር ዘሎ ካሳ ሓደ ኣብነት። እዚ ካሕሳይ ኪሮስ ንብሎ ዘለና። እዛ ጨርማን ዶ ጨርማን ትብሎ ዓወት ትብሎ ዲኹም ኣብ ኤርትራ ተወሊዳ ዓበየ ትግራዋይ። ኩሎም እዚኦም ናይ መንነት ቅልውላው ዘለዎም ኩሎም ከዓ ተጋሩ እዮም። ነዚ ሕጂ ፈሊጥና ንሕና ክንደይ ንኸውን ኣብዚ ኤርትራ ኣብ ሶሻል ሚድያ ክንደይ ኣለና ትፈልጡ ዲኹም? ነዛ ሃገር ልብን ኩሊትን ክሸይጥ ዝኽእል ካብቶም ኣክቲቪስት እንተበፃሕኻ ክልተ ሰለስተ ካልእ ኣብ ረብሓ ዋላ እቲ ፓልቶክ እየ ዝብለኩም። ዋላ እቲ ፓልቶክ ናይ ቢዝነስ እዩ። ዋላ እቲ ፓልቶክ ናይ ቢዝነስ ገንዘብ ሰማእታት እንዳሰረቅካ ኤርትራዊ ኣይትብልኒ ኢኻ። ገንዘብ ሰማእታት እንዳሸምጠጥካ ኣነ ስድራ ሰማእታት ኣኽብር እየ ኣይትብልኒ ኢኻ። ሰለስተ ኣርባዕተ ፌስቡክ ከፊትካ በቲ ሓደ ንኡድ በቲ ሓደ ከዓ ገለምታ ክንደይ መሻልጥ ኣለኹም ኣብዚ። ስለዚ ኩሉ ጀነራል ክንሪኦ ከለና ገዛና ምፅራይ ዝኣኽለሉ ሰዓት ስለ ዝኣኸለ ገዛና ክነፅርየሉ ቀሪቡ እዩ። ብዓንቃሪቦ ከዓ ኩላኻ ከዓ መን ኢኻ፣ ወዲ መን ኢኻ፣ እንታይ ዕላማኻ፣ እንታይ ትገብር ኣለኻ፣ ብሰነድ ከዓ ምሳና ኣብ ገዛና ኣሎ። ስለዚ ኩሉ ኤርትራ ኤርትራ ስለ ዝበለ ሰይጣን እኮ ኣምላኽ ኣምላኽ ብል እኮ እዩ። ኩሉ ኤርትራ ኤርትራ ዝበለ ኤርትራዊ ግን ኣይኮነ፣ ንኤርትራ ድሓልየላ ኣይኮነ። ኣብዚ ላትኩም ሓንቲ ምናልባት ታራ ሰብ ዝመስለኩም ኤላ ገብሩ ሓንቲ ካብተን ናይ ማርያም ግቢ ምስጢር ሃገረይ ኣይሕልፍን ዋላ ክስዋእ ኣላ ኢላ ካብተን ንሞት ተረሸነት ወይ ክትርሸን ዝተፈርደት ንስክላ ዝደሓነት ኣብዚ ላትኩም ሓንቲ ኣዴና ሓንቲ ዋዕሮ ዝኾነት ሓብትና እዛ ኤላ ገብሩ ትበሃል ዘላ ሎሚ እርጋና መኾኒ ጥርበስ ጎርበስ እንተበለ ነዛ ሃገር እዚኣ መን ዘይተቓለሰላ ኤርትራዊ እዩ። ኤርትራ ኸ ናይ ኤርትራውያን እያ እምበር ናይዞም ለቋሙፅ ለቑመፅመፅ ዝብሉ ይኮኑ። ኣብ ደገ መፂኻ ድፋዕ ገዲፍካስ ኣብዚ ኸ ኣብ ዩቱብ ንግዲ ተዋፊርካ። ኩሎም ግን ብዛዕባ ኤርትራ ድምድሩ፣ ብዛዕባ ሓንቲ ጓል፣ ብዛዕባ ሓደ ወዲ፣ ብዛዕባ ሓደ ገለ ለይትን ቀትርን ዝጉዕሉ ኣለዉ። ኩሎም ግን ተጋሩ ናይ ትግራይ ውዲት ዘለዎም ወይ ከዓ ኣብ ስዕስዕት ዓለም ዝተዋፈሩ ኣዛብእ ከዓ ኣለውና ኣብ ሶሻል ሚድያ። ስለዚ ናይ ሎሚ ምሸት ኣርእስና ግን ናብታ ኣርእስትና ክመልሰኩም፣ ብሓይሊ መንነት ክዕድሉና ወይ ዝዕድሉና ማሕበር ለማኖ ትግራይ እዮም። ብሓይሊ ግን ኣነ ከመይ ገይረ ኣነ ምን ትግራዋይ ሓወይ ክብል? በየናይ መንፅር ኢኻ ትግራዋይ ንዓይ ሓወይ ክኾነ? ኣነ ብሌነታይ፣ ኣነ ትግረ መንስዓታይ፣ ኣነ ሳሆታይ፣ ኣነ ሕዳረበታይ ትግረ፣ ኣነ ራሻይ ደ በየን እዮም ንዓይ ተጋሩ ኣሕዋተይ? ስለ ዝዘመቱኒ፣ ስለ ዝቐተሉኒ፣ ጠላም ካሕዳም፣ ዘይሃስስ ብስራት፣ ዘይሃስስ ስምብራት ኣብ ልዕሊ ህዝቢ ኤርትራ ቆልዓ ይኹን ዓቢ ዝፈጸመ እንተሎ ትግራዋይ እዩ። ስርዓት ትግራይ ጥራይ ከይትብሉ። ኮቦሮ እንዳሃረማ መንከሽከሽ ቆሙሽጢ ናይ ኣዴታትና እኽሊ ከይተረፈ ጥራሕ ኢድና ጤል ኣጥብዮምና ዘለዉ ተጋሩ፣ ህዝቢ ተጋሩ እዮም። እቲ ዝገርመኩም ኣብዚ ከባቢ ባድመ ናይ ሸራሮ ኣለኩም በዓል ዋዕላ ንህቢ ሽምብሊናታት ገለመለ ዝበሃል ኣብኡ ኣለኩም። ኣሓ ተጋሩስ ትግራዋይ ኣጥሪሱ ሓሕሉ ትረኽቦ። ትግራዋይ ኣድጊ ከማን ኮይዱ የብሉ። ካበይ መፂኦም? እቶም ጓሶትና ዝነበሩ ሒዞሞም ከይዶም። እቶም ጓሶትና ዝነበሩ ስጋዕ ሕጂ ምስኦም ኣሎ። ኣቦታትና ከበይ ኣለዉ? ኣቦታትና ደኣ ብጥሜት ገለ ተመይቶም፣ ገለ ኸዓ ተጸሊሎም፣ ገለ ኸዓ ብድኽነት ኣሎ። ስለምንታይ ኣነ ትግራዋይ ሓወይ ክብሉ? ክንፈልጦ ዘለና መጀመርያ ኩሉ ግዜ መን እዩ እቲ ከምኡ ኢሉ ዘታልል ዘሎ? ኩሉ እቲ ከምኡ ዝብለካ ኤርትራዊ ኢልካ ከይተስምረሉ። ኣነ ኣስመራ እየ፣ ኣነ ወዲ ኳዓቲት እየ፣ ኣነ ወዲ ኣስመራ እየ፣ ኣነ ወዲ ጋሽ ባርካ እየ፣ ኣነ ወዲ መንሳዕ እየ፣ ኣነ ወዲ፣ ኖ። በዚ ኣጋጣሚ ካልእ ጎስጓስ እውን ኣለ። ሓደ ናይ ሳሆ ዝትርጉም ሰደደለይስ ኣጋእዚያን ከዓ ብሳሆ ኣሎ፣ እቲ ዝገርመኩም። ሓደ መዓልቲ ኣርእስቲ ተርጒሙ ሰዲድለይ ኣሎ። ኣጋእዝያንሲ ብሳሆ ኣሎ። ወሊድና ተዋሊድና ኢና ኢሉ ትግራዋይ እኮ። ወሊድና ተዋሊድና ኢሉስ ምስ ሳሆ። ገብሩ ንክስቶ ወለደ፣ ገብሩ ንመሓመድ ወለደ፣ መሓመድ ከዓ ንዒሳ ወለደ፣ ዒሳ ምስ ወለደ ከዓ ንኣረጋዊ ወሊዱ ኢልክ። ከምዚ ዓይነት ኣሎ። እዚ እውን ብመደብ ሒዘ ክመፅእ ሓደ መዓልቲ። ኣጋእዝያን ንዕኡ ንትግራዋይ። ቋንቋ ግእዝ ቋንቋና እዩ። ስጋብ ሕጂ ኣባና ኸዓ ደቀባት ኣሎ፣ ቤተክርስትያንና ቅሙጥ ኮይኑ ኣብ ብሄረ ትግረ ናትና ኸዓ ስጋብ ሕጂ ንጥቀመሉ። ቋንቋ ግእዝ ስለ ዝዛረብ ትግረ ሕጂ ትግረ ሓውና ክብሎ ኣይብሎን እዮም፣ ኣስላማይ እዩ፣ ኣይቅበርን እዩ ኣብ ኤርትራ ብሉኻ። ስለዚ ኩላና ኣብዚ ኤርትራውያን ክንፈልጦ ዘለና፣ ምናልባት ሓደ ሓደ ዝወለድካ ክትህሉ ትኽእል ኢኻ፣ ዝተወለድካ ክትህሉ ትኽእል ኢኻ፣ ናይ መንነት ቅልውላው፣ ዜግነት ግን ዝኾነ ኤርትራዊ ሃሎ ዛህራ። ኣብ ላይፍ ኣለኻ ማዕረይ? እወ፣ ኣብ ላይፍ ኣለኹ። ምስ ወጻእካ ኣለኹ። ኦኬ። ኦኬ። ስለዚ ኩሉ ግዜ ንሕና እንታይ ኢና ክንገብር ደሊና እንድሕር ደሊኹም፣ ነፍሲ ወከፍ ኤርትራዊ ንዓና ተጻባኢና፣ ታሪኽና ክድምስስ፣ ሃገርና ክዘምት፣ ህዝብና ክዘምት፣ ለይትን ቀትርን ስጋብ እዛ ሕጂ ዕለት እውን ደይዓረፈ እንተሎ፣ ስርዓት ማሕበር ለማኖ ትግራይን ህዝቢ ትግራይ ከሰክፈኩም የብሉ፣ ከሕፍረኩም የብሉ። ገና ንህዝብና ከማን ይገዝኡ ኣለዉ። እዞም ኩሎም ስነ ጥበብ ትብሎም፣ ስነ ጥበብ ደይኮን ስነ ጓሓፍ ዝበሃሉ፣ እዞም ናትና በዓል ተመስገን ዶ ያረደ ትብሎም ስነ ጓሓፍ ዝበሃሉ ስነ ጥበብ ከምኡ ይኮኑ። ስነ ጥበባውያን ናትና ርኢና ኢና ኣብ ግዜ ደርጊ፣ ኣብ ግዜ ሃይለ ስላሴ፣ ኣብ ግዜ መግዛእቲ እንታይ መስሉ እዮም ስነ ጥበባውያን? ኣብ ውሽጢ ጸላኢ ኮይኖም ንባንዴራ ብምንታይ ይደርፉላ፣ ንሃገር ብምንታይ ይደርፉላ ንፈልጥ። ስነ ጥበብ ዝበሃሉ ንሳቶም እዮም። ስነ ስርቂ ይበሃሉ እዮም። ስነ ላይክ፣ ስነ ጥበብ ትብልዎ ግን ገለ ገለ ስነ ጥበባዊ ኣነ ርእየ ኣይፈልጥን እያ ናብዚ ዝመጽእ። ባህላዊ ህግደፍ ደድሃቦም ኣብኣ ዝለፍለፉ ስነ ጥበብ ተባሂሎም ግን ደድሕሪ ኣምሓራይ፣ ደድሕሪ ትግራዋይ፣ ደድሕሪ ገለ እዚኦም ዝኸዱ ከዓ ነይሮም። ስለዚ ኩላህና ከነፈልጦ ዘለና ንሕና መን ኢና? ኤሪትራውያን ኢና። መንነትን ዜግነትን ግን ፈላሊኹም ረኣዩ። ክልተ ዘይራኸብ ጫፋት። መንነት ደምን ዓጽምን እዩ፣ ዜግነት ግን ወረቐትን ፒሮን እዩ። ብወረቐት ፒሮ ዝሃበካ ኣሜሪካዊ ዜግነት ቀዲዱ ክድርብዮ ይኽእል እዩ። ኣብ ብስ ሓኒቑ ድርብየካ። ዜግነት ይህብካ እምበር መንነት ኣይበካን። ዓጽምን ደምን የብልካ ንስኻ ናይቲ ሃገር። ስለዚ ኩላህና ኤርትራውያን ክነቕልበሉ ዘለና ብሓይሊ መንነትና ከቡ ዝደልዩ ንዓይ እንታይ ክብሉ ትግራዋይ ክገብሩ ንኽእሉ እዮም። ወይ ሓንቲ ኣዲኦም ኣምፁ፣ ወይ ሓንቲ ኣቦኦም ኣምፁ፣ ወይ ሓንቲ ሓትኖም ኣምፁ። ንመራሕትና ኸኹም መንነቶም ኤርትራውያን እምበር ከምቲ ናቶም ከማን ዜግነቶም ኤርትራውያን እንደይኮኑስ መንነቶም ኤርትራውያን። እቲ ዜግነት ግን ብቕብተሊ ሓደ በዓል ዓረብያ ዝነበረ ይዛረብ ኣብ ኤርትራ ንዓና ተመሲሉ፣ ሓደ ትግራዋይ ዝነበረ ከምዚ ዝብለኩም ዘለኹ ደዓበዩ ምሳና ኸዓ ንዓና ላጃ ተጠቒሞም ኣነ እኮ ትግራዋይ እየ መንነተይ፣ መንነተይ ትግራዋይ ዝበሃል የለን፣ ትግራዋይ መንነት ዝበሃል የብሉን ኣባል። ደምን ዓጽምን ናይ ኤርትራ ዘይብሉ መንነት ናይ ኤርትራ ኣይግብኦን እዩ። ዜግነት ግን ተዋሂቡ ክኸውን ይኽእል። ኣይደለናዮን ግን ሓኒቕና ንትግራዋይ ንመቐሊኡ ክንሰጎ ንኽእል ኢና፣ ምኽንያቱ ደም የብሉን። ኤርትራዊ ተኾይኑ ግን ወላ ሓንቲ ትገብሮና። ስለዚ ንሕና ኩሉ ግዜ ክንፈልጦ ዘለና ኣብዚ ኣብ ሶሻል ሜድያ ዝነጥፉ ብምልኦም 99.9 ብዛዕባ ናይ ኣግኣዝያን መንነት፣ ብዛዕባ ኣሕዋትና እዮም ተጋሩ፣ ብዛዕባ ኣሕዋትና ኢና ወሊድና ተዋሊድና ዝብሉ ኩሎም ተጋሩ እዮም። ውለድ ናትካ እዩ፣ ውለዲ ናትኪ እዩ። ካልእ ሕቶ እዩ እዚ። ካብ ኣምሓራይ ዝወለድካ እውን ክትህሉ ትኽእል ኢኻ። እዚ ናይ ምውላድ ናትካ እዩ። ምስ ዛዕባ መንነት ኤርትራዊ ግን ዘተኣሳስር የብሉን። መንነትና ብሎጽ ደምን ዓጽምን ዝተኸፍሎ እምበር ስቕ ኢልካ ከም ዜግነት ዝዕደል ናይ ኣሜሪካ ዜግነት ኣይኮነን። ስለዚ መራሕትና ከዓ ብመንነቶም ደምን ዓጽምን ዝኸፈሉ፣ ብትግራዋይ ብሓይሊ ኣምፂኻ ንዓ ምዕዳል፣ ንዓ ብሓይልኻ ምምፃእ፣ ንዓ ባኸስቶ ከምዚኻ። ኖ፣ ኖ፣ እኮ ስብሓት እኮ ደሓን እዩ፣ ሰበይቱ እያ ካብኣ ትሕመ እምበር። ኖ፣ እስያስ እውን እኮ ወዲ ጎንደር እዩ፣ ሰበይቱ ግን ሓብትና እያ እኮ። ኖ፣ ክስቶ እኮ ከምዚ። መን ኢኹም? ታወት እዮም እዚኦም። ኩሎም እዚኦም ሕጂ እንታይ ይበሃሉ? ብሓይሊ መንነት ዝዕድሉ ኣረሜን ማሕበር ለማኖ ትግራይ ተባሂሎም ይፅውዑ እሞ፣ ብሓይሊ መንነት ንዓና ዝበና ዘይኮነ፣ መንነትና ዋጋ ደምን ዓጽምን ከፊልና ዘምጻናዮ፣ ንሕና ኤርትራውያን ንበሃል፣ ንሕና ብሌን ንበሃል፣ ንሕና ሕዳረብ ንበሃል፣ ንሕና ምናዕብር ንበሃል፣ ንሕና ኸዓ ኩሉ ኢና ትሽዓተ ብሄራት። ስለዚ እዞም ኣብዚ ድሕረይ ዘለዉ እዮም ነዛ ሃገር እዚኣ ዋጋ ከፊሎምላ፣ እዚኦም እዮም ኣሕዋተይ ኣዴታተይ እምበር ትግራዋይ በየናይ መንፅር? ስለ ዝቐተልኩምና፣ ስለ ዝሓረድኩምና፣ ስለ ዝዘመትኩምና መዓስ ዳ ኢኹም ኣሕዋትኩም ኮይንና? ኣብ ዘበነ ቀደም ተትብሉ እንኮ ጽቡቕ እዩ። ኣብ ራእስታት ዘርኣስ ወልደ ሚካኤል ዝዘመትኩም፣ ምሒልኩም ጥሒልኩም ዝቐተልኩሞም ኣቦታትና ንሳቶም እዮም። ኣብ ዓድዋ ንግስነት ካብ ዓድዋ ጠጠው ዝበልኩም ዘይመጻኹም። ትማሊ ኸዓ ሕብሪ ዓይንኹም የብልኩም ሰጊድኩምና። ትማሊ እውን ዝጋዕ ተሰነይ ባረንቱ ኦምሓጀር መጺኹም ከዓ ዘሚትኩምና። ካብ መዓስ ዳ ኢኹም ተጋሩ ኣሕዋትና ኮንኩም? ብምንታይ ኢኹም ከ? ብሃይማኖት የለን፣ ብባህሊ የለን። ስለዚ ትግራዋይ ዝበሃል ሓው ዘለዎ ኤርትራዊ የለን። ትግራይ ኢትዮጵያዊ ዝብል መንነት ኣለዎ። ኣብ ሓንቲ ዞባ ኣለዉ፣ ዝተረጉሙ እዮም ከዓ። ሃይማኖቶም ርጉም፣ ባህሎም ርጉም፣ ስርቂ፣ ጥልመት፣ ክሕደት፣ ሃይማኖቶም ከዓ ጥንቁልና፣ ሃይማኖቶም ምንዝርና፣ ሃይማኖቶም ከዓ ድፍትርና። እዚ ሃይማኖት ናይ ትግራይ እዩ ኣሎ ዝብለኒ እንተሎ፣ ካህን ይምፃእ፣ ቀሺ ይምፃእ፣ ኣብ ትግራይ ንዕኦም ስትረፍ ኣብዚ ከማን ሓደ ሓደ ኤርትራውያን ተባላሸው፣ ኣብ ጥንቁልና ከም ተኣምኑ ጌርኩሞም ንሓደ ሓደ ህዝብና ኣብ ጥንቁልና፣ ኣብ ፈውሲ፣ ኣብ ገለ ምግባር እንታይ እዩ? ሸይጣን ዳኣምን ብሸይጣን ጠፍእ፣ ቁልቁል ኣፉ ከዓ ድፋእ ብሸይጣን። ሰማይ ምድሪ ዝፈጠረ ሓደ ጥራይ። ኩሉ ናይ ሸይጣን ስራሕ ዝጠፍእ ምስኦም ሸይጣን ትጠፍእ። ካብ ሰሪሑ ድምዕብል ብጥንቁልናን ብገንዘብን ደጣፍእኻ ኣብ ገለገለ ኤርትራውያን እውን ይረአ። እግዚኣብሔር ዝጸልኣሎም ንሓደ ሓዎም ክጥፍኡ፣ ንሓደ ሓዎም ክቐትሉ፣ ንሓደ ሓዎም ብሸይጣን ዝመው ሰብ የለን። ብሸይጣን ዝሰዓር ሰብ ከ ኣምላኽ ዝኣምን ሰብ የለን። ዝስዕር ነይሩ ተትኸውን ሳጥናኤል ምሰዓሮ ንየሱስ ክርስቶስ። ስለዚ ናይ ትግራይ ከዓ እዚ ሕማም እዚ ኣብ ሓደ ሓደ እምበር ትግራዋይ ኩሉ ሃይማኖቱ ከምኡ እዩ። ኣብ ቤተክርስትያን ትኸይድ ትግራዋይ ጽሊ ውዕል፣ በቲኣ ከዓ ንሓዉ ከጥፍእ ኸይድ፣ በቲኣ ከዓ ደፍተራ ገይሩ ክፍውሶ ኸይድ፣ በቲኣ ከዓ ፈውሲ ሒዙ ኸይድ፣ በቲኣ ገለ የስትዮ፣ በቲኣ ከዓ ገለ ብልዖ። እዚ ናይ ትግራይ ዘርኢ። ገለገለ ኤርትራውያን ከዓ ኣብ ከምኡ ዝተዋፈርኩም እንተለኹም እግዚኣብሔር ዝጸልኣልኩም፣ ኣቦኹም ኣዴኹም ዝረገሙኹም፣ በቡኡን በዲኡን ዝተመረቐ ሰብ ከዓ ጸላም ኣይጸላምን እዩ፣ ብርሃን እዩ። እቲ ሞት እውን ሞት ኣይኮነን፣ ገነት እዩ። ስለዚ ኩላህና ካብ ዘርኢ ትግራይ ዘይኮነ ግብሪ ናይ ትግራይ ከይንምሃር እውን ክንጥንቀቐሉ ዝግብኣና ኣዝዩ ሓደ ኣገዳሲ ዝኾነ ምዕዶ ኮይኑ ይስምዓኒ እሞ፣ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ኣብ መንነት ግን ዋጋ ዕዳጋ ኣይትእተዉ። መንነት ደምን ዓጽምን ዝተኸፍሎ፣ ዜግነት ወረቐት እዩ። መንነትካ እንተተባሂልካ ኤርትራዊ እየ በል፣ ብልብኻ ኸዓ ኤርትራዊ ኩን። ቀጠፍጠፍ ስርቂ፣ ቀጠፍጠፍ ሎቕመጽመጽ ናይ ትግራይ እዩ፣ ናይ ኤርትራዊ ኣይኮነን። ሎቕመጽመጽ ንሳቶም እዮም ዝብሉ። ሎቕመጽመጽ ግን ኣብ ሶሻል ሚድያ ካረይ። ሎቕመጽመጽ ስቕ ኢልካ ዌብሳይት ከፊትካ ኣብ ስርቂ፣ ኣብ ላይክ፣ ኣብ ገለ፣ ኣብ ናይ ሰማእታት ገንዘብ ተዋፂኡ ናይቲ ሓደ ምስራቕ ካብ ኣዴታት ካብ ኣቦታት ሎቕመጽመጽ ዘርኢ ትግራዋይ ዘለዎ ወይ ናይ ትግራይ ዘሎ ዓሌት ለማንን ሰራቕን ሎቕማጽን ናይ ትግራይ ዘርኢ ዘለዎ። ኤርትራዊ ኣብ ስርቂ ዓለም የለን። ኣቦታትና ምሰረቑ ኣይምሰረቑን ኣቦታትና። ኣቦታትና ምሓሰቡ ኣይንሕሱን ኢና ኸዓ ንሕና። ኣቦታትና ብግንባሮም ህረሙ እምበር ብድሕሪኦም ኣይህረሙ። ደቂ ኣቦታትና ደቂ ኣዴታትና ክንከውን ከዓ በዚ ኣጋጣሚ ይለዋበኩም። እቶም ሎቕመጽመጽ ትብሉ ዘለኹም ከዓ ካብቲ ሎቕመጽመጽኩም ተኣለዩ፣ ተዘይኮነ እቲ ስም ኤርትራ ግን ኣይትጸውዑ። ዝደለናዮ ዘመን ረቂቕ ዘመንካ እዩ። ኣይኮነን እቲ ትገብርዎ ሲ፣ እቲ ትበልዕዎ፣ እቲ ትሰትይዎ፣ እቲ ትለብስዎ ክዳን ቁጽሪ እውን ዘፍልጥ ዘመን ስለ ዘሎ ከቢድ ጥንቃቐ ኣድልየኩም። እቶም ኣብ ሎቕመጽመጽ ተዋፊርኩም ዘለኹም ስርሑ፣ ክትበልዑ እንድሕር ደሊኹም ክትነብሩ ረሃጹ፣ መልሓስኩም ኣይትርሃጹ። ከም ናይ ትግራይ ኣይትሓስዉ። ኣምጺኹም ንሓደ ትዕድሞ፣ ንሓደ ትዕድሞ፣ ላይክ ሙሉእ ለይቲ ትሓድሩ፣ ኣብ ፋልቶግ ሙሉእ ለይቲ በቲ ሓደ ሰብ ትመስሉ፣ በቲ ሓደ ኸዓ ሸይጣን ትኾንኩም ትሓድሩ። ኣብዚ እውን ናይ ትግራይ ዘሎ ስታይል ከምዚ ከይትቐድሑ። ስለዚ እቶም ኣቕሽሽቲ ሓደ ሓደ ናትና ከዓ እዚ ናይ ትግራይ ስታይሉ፣ ናይ ጥንቁልና፣ ናይ ድጋም፣ ናይ ገለ፣ ናይ ዘርኢ ትግራይ እዚ። ኤርትራ ሃይማኖትና ኩሉ ግዜ ፍቕሪ፣ ሰላም፣ እሱ እዩ። ዝተባረኸት ሃገር ኮይና እኮ እያ። ክንደይ ንዓለም ትስዕር ዘላ ዝተባረኸት ሃገር እያ። ስለዚ ከምዚ እናበልኩ ዘረባይ ክዓጽየ፣ ጽን ኢልኩም ሰማዕኹምኒ ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንሶም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን እናበልኩ ሓንቲ ሙዚቃ ገይረ ከፋንወኩም እየ ማለት እዩ። ስለዚ ሲ ሃገራዊ መዝሙር ዝሕሸኩምስ ዋላ ካልእ ኣለኩም ትብልዎ? እሞ በዚኣ ገይረ ክፋንወኩም። ስምዕዋ ግን ብጽሞና፣ እቶም ንዓና ክምህሩና ዝደልዩ። ኣጽዋታ ባሕሪ መከለቢቱ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ናጽነት ከምተለዓለ፣ ምእንታን ልምዓት ዝዘርእ፣ ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ክብራ። ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ።